ሰላም ተኸታተልቲ መደብ ፈነወ ሃርሞኒ ሜድያ፣ ከመይ ኢልኩም ቀኒኹም? እዚ ኣብ ሰሙን ሓደ ግዜ እንፍንዎ ኣብ እዋናዊ ኩነታት ወይ ከዓ ኣክቱዋልቲ ተባሂሉ ዝፅዋዕ መደብ እዩ። ኣብ ናይ ሎማዓንቲ መደብና ኣብ ዕለት 20 መስከረም 2025 ኣብ ከተማ ኡፕሳላ ሃገራዊ ማሕበር ኤርትራውያን ንውህደትን ባህልን ከም ዝተመስረተ ኩልኹም ተኸታቲልኩሞ ትኾኑ ትኽእሉ ኢኹም። ኣብዚ ኣኼባ መስራቲ ጉባኤ እዚ ዝተመስረተሉ ምኽንያትን መስርሕ ዝኸድዎን፣ እዚ ሃገራዊ ማሕበር ወይ ከዓ Eritreanska integrations- och kulturförbundet, Riksförbundet፣ ስለምንታይ ከም ዝተመስረተ፣ ንምንታይ ከም ዘድለየ ዝብሉ ሕቶታትን ዕላማታቱን፣ እቲ ጉባኤ ዝነበረ ሃዋህው እንታይ ከም ዝመስል ኣጋይሽ ዓዲምና ኣለና። ኣብዚ ሰዓት እዚ ምሳይ ካልድ ዓብዱ ዝተወሰነ ግዜ ክህሉ እዩ። ከምኡ እውን ኣቶ ረዘነ ተስፋጽዮን፣ ከምኡ እውን ሓውና ሳሚ ኣብዚ ምሳና ኣለዉ። ብዛዕባ እቲ መስርሕ ናይቲ ምምስራት ናይቲ ማሕበርን ንምምስራቱ ዝተኸየደ መንገድታትን ብዝምልከት ከካይዱና እዮም። ቅድሚኡ ግን እቲ ማሕበር ዝተመስረተሉ ወይ ከዓ ንፈነወ ዜና ዝበቅዕ ጽሑፍ ዘዳለዎ ከቕርበልኩም እየ። ሰናይ ምክትታል። ምስረታ ሃገራዊ ማሕበር ሽወደናዊ ኤርትራዊ ንባህልን ውህደትን 20 መስከረም 2028 ኣብ ሽወደን ከተማ ኡፕሳላ ካብ ሰዓት 11 እስካብ 17 ኣብ ዝነበረ ሰዓታት ካብ ኣብ ዝተፈላለዩ ትሽዓተ ኮሙናት ናይ ሽወደን ዝተዋፅኡ ማሕበራት ከክልተ ወከልቲ ብምልኣኽ 18 ወከልትን ተዓዘብትን ኣብ ዘለዎ ናይ ዝተጠቕሰ መስራት ማሕበር ተጋቢኡ ከም ዝወዓለ እቶም ኣወሃሃድቲ ሓቢሮም ነይሮም እዮም። ኣብ መእተዊ ናይዚ መስራቲ ጉባኤ ሓው ናስር ኑር ነዚ ማሕበር ኣብዚ ዕለት ንዘብፅሐ መስርሕ ብከምዚ ዝስዕብ ከም ዘብርህን ብቐዳምነት ካብቲ ዝጠቐሶ ፈላሚ ሓሳብ ኣብ ምምስራት እዚ ማሕበር ማለት ቅድሚ 9 ወርሒ ኣቢሉ እዚ ማሕበር ብርጌድ ንሓመዱ ሰማያዊ ሰውራ ሓሳብን ዕላማን ናይዚ ሕጂ ተጋቢኡሉ ዘሎ መድረኽ ብራእይ መራሕቱ ተመዚኑ ብቅርፃ ሃገራዊ ማሕበር ኤርትራውያን ደለይቲ ፍትሕን ምጥርናፍን ኣገዳስነቱ ዓቢ ምዃኑ ድሕሪ ምግላጽ መጀመርያ ደገፎም ስለ ዝረኣዩን ብኮሚቴ ክሰርሕ ዝጸንሐ ኣርባዕተ ሰባት ዓቢ ደፋኢ ሞተር ከም ዝኾነ ኣብ እቲ ዝሃቦ ናይ መኽፈቲ መደረ ከም ዝሓበረ ክፍለጥ ተኻኢሉ ኣሎ። ስለ ዝኾነ ነዚ ሎሚ ተበጺሑ ዘሎ ምግባእ ብርጌድ ንሓመዱ ክውን ካብ ዝገበረ እዩ ድሕሪ ምባል ንናይ ሎሚ ኣቦ ወንበር ብርጌድ ንሓመዱ ሰማያዊ ሰውራ ሓው ሰመረ ሓይለኣብ ኣብ መድረኽ ቀሪቡ መልእኽቲ ክህብ ከም ዝዓደመን ክፍለጥ ተኻኢሉ ኣሎ። ኣብቲ መልእኽቲ ነዚ መስርሕ ምጥርናፍ ኤርትራውያን ደለይቲ ፍትሒ ንናይ ሕጂ ምህላውና ዘለና ክብል መልእኽቱ ብሰፊሑ ዘቕረበ ሓው ሰመረ ኣብ ጎስጓስ እንራኸቦም ዝነበርና ን18 ማሕበራትን ኣብዚ እዋን እዚ ተጋቢኦም ከም ዘለዉ እውን ሓቢሩ እዩ። ከም እምነትና እዞም ካብዚ ወከልትና ዘይለኣኹ ዋላ እኳ ኣብዚ ምምስራት ተዘይተሳተፉ ንመስርሕን ዕላማን እዚ መስራቲ ጉባኤ ዝተቐበሉ ስለ ዝኾኑ ጎስጓስና ዕዉት እዩ ክብል እቲ ኣቦ ወንበር ኮሚቴ ሓው ናስር ነቲ ምድላው ከመይ ከም ዝነበረ ሓቢሩ ኣሎ። እዚ ኣብ ዕለት 20 መስከረም 2025 ዝተመስረተ ብደረጃ ሃገር ቆይሙ ዘሎ ካብ 18 ማሕበራት ከክልተ ዝተዋፅእሉ ጉባኤ እንታይ ከም ዝነበረን ኣድላይነቱን ኣሰራርሑን ከመይ ከም ዝኸውን ሎማዓንቲ ስፍሕ ዝበለ ቃለ መጠይቕ ኣብ እዋናዊ ኩነታት ክንገልጽ ኢና። ከም ዝፍለጥ ኤርትራውያን ብደረጃ ማሕበራት ዝተሳተፉ፣ ብደረጃ ማሕበር ዝተሳተፉ ጥራይ ዘይኮነ፣ ከም ዝፍለጥ ልዕሊ 80,000 ኤርትራውያን ዝርከብዎ፣ መበቆል ኤርትራ ዝኾኑ ኤርትራውያን ዝርከብዎ ሃገረ ሽወደን ዝተፈላለዩ ማሕበራት ዝተፈላለዩ ብባህሊ ብዝተፈላለዩ ረብሓታት ተወዲቦም እኳ እንተጸንሑ፣ ኣብ ዝተፈላለየ እዋናት ብሰንኪ ፖለቲካዊ ኩነታትን ኣተሃላልዋን ባህሎም ዝዕቅብሉን ከምኡ እውን ፖለቲካ መንጎ እንዳኣተወ ብዝተፈላለየ መንገዲ ክፈላለዩሉ ጸኒሖም እዮም። ሕጂ ግን ኣብዚ እዋን እዚ ደለይቲ ፍትሒ ብደረጃ ሃገር ንኩለን ማሕበራት ዝቐውም ሓደ ርእሰ ማሕበራት ወይ ከዓ ጽላል ማሕበራት ኣቑሞም ኣለዉ። እንታይ ከም ዝመስል ሎማዓንቲ ክበርህ እዩ። እንኳዕ ደሓን መጻኹም ተኸታተልቲ መደብና፣ ከምኡ እውን ኣጋይሽና ሓው ረዘነ ተስፋጽዮን፣ ከምኡ እውን ሓውና ሳሚ። ብዛዕባ እዚ ማሕበር ብዝምልከት ሓውና ካልድ ዓብዱ እውን ምሳና ስለ ዘሎ፣ እቲ መድረኽ ክልቴና ኮይንና ንዝተወሰነ ግዜ ክመርሖ ኢና። ብድሕሪኡ ካልድ ናብ ካልእ መደብ ክሰግር እዩ። ምሳይ እውን ክትቅጽሉ ኢኹም። እንኳዕ ደሓን መጻኹም። ኣነ ኣብካ መሓሪ። ኦኬ። Thank you. Thank you, መሓሪ። ኦኬ፣ እሞ ኣያናን ኣቦናን ሓውናን ረዘነ ተስፋጽዮን፣ ሰፊሕ ታሪኽ ናይ ሪክስፎርቡንደት ኣብ ሽወደን ብዛዕባ ማሕበራት፣ ከምኡ እውን ኩነታት ኤርትራውያን ካባኻ ንላዕሊ ክገልጾ ዝኽእል የለን እሞ፣ እዚ ሕጂ ቆይሙ ዘሎ እውን ዝተሳተፍካዮ እዩ ንስኻ። ኣብቲ መስርሕ ካብ መጀመርያ ተበግሶ ተወሲዱ ስጋዕ ኣብዚ ትማሊ ዝበጽሐሉ እውን ከም ዝነበርካ እዩ ዝፍለጥ። ንምንታይ እዩ እዚ ማሕበር እዚ ኣድልዩ ዘሎ? ስለምንታይ እዩ ኸ ሕጂ ነቒሉ ዘሎ ክንብል ንኽእል? መጀመርያ የቐንየልና፣ ደጊመ የቐንየልና ብል መሓሪ። ኣብዚ ቀሪብና ዘለና ሳሙኤል ፍሳሄን ኣነን ኢና፣ ግን እቲ ቀንዲ ቀላሲ ናይዚ ስራሕ ዝነበረ ሓውና ናስር ኑር እዩ። ብኣጋጣሚ ሎም ምሸት ምሳና የሎን፣ ግን እቲ ናቱ ብኣካል ኣብ ዘይምህላው፣ ምስቲ ክኸዶ ዝጸንሐ ጉዕዞ ቁሩብ ሕጽረት ኣለና ክብል እኽእል። እቲ ሎም ምሸት ዘጋጠመ ኣብ ቦትኡ ሒዙ ንሕና ኣለና ኣብዚ፣ ግን ኣብቲ ዘረባና ኩሉ ግዜ ክግለጽ እዩ። ርግጽ እዩ፣ እዚ ከምዚ ዝበልካዮ፣ ከም ዝኣመሰለ ማሕበር ንኹሎም ኤርትራውያን ዘጋብእ፣ ብፍላይ ነቲ ኣብ ተቃውሞ ደንበ ዘሎ መንእሰይ ዘጋብእ ኩነታት ተፈጺሙ ኣሎ። እቲ መስርሕ 9 ወርሒ ኣቢሉ እዩ ወሲዱ። እቲ ሓሳብ ክውለድ ከሎ ኸዓ ካብቲ 2023 ዘጋጠመ ኣንጻር ፈስቲቫል ናይ ህግደፍ፣ እቲ ብፍኑው መስርሕ ዝተኻየደ ሰላማዊ ሰልፊ ኣዝዩ ጽቡቕነት ናቱ፣ መልክዕ ናቱ ኣብ ዓለም ዝተፈልጠ እዩ ነይሩ። ኣብ ሙሉእ ዓለም፣ ዳርጋ ሙሉእ ኤውሮጳ፣ ከምኡ እውን ናይ መንእሰያት ምንቅስቓስ ኣንጻር እቲ ስርዓት ኣዝዩ ንሂሩሉ ዝነበረ መድረኽ፣ እቲ ዝተገብረ ናይ 2023 ሰላማዊ ሰልፊ ዝበዝሐ ወገኑ ጽቡቕ ኮይኑ፣ ግን ድማ ኣብቲ መስርሕ ጸገማት እውን ነይሩ እዩ። ንሱ ድማ ጎነጽ ዝተሓወሶ እዩ ነይሩ ኢሎም ፖሊስ ወይ ኣኽባር ሕጊ ከሲሱ ኣለዉ እውን ገለ መንእሰያትና ንማእሰርቲ ዝተፈርዱ። ሕጂ እንታይ ንምባል እየ ዘምጽኦ ዘለኹ? እቲ ዝተገብረ ሰላማዊ ሰልፊ ናቱ ጽቡቕ ጎድንታት ኣለዎ። ብምኽንያት ናይቲ ነቲ ሰላማዊ ሰልፊ ግን ናይ ሰላም እኳ ይኹን እምበር፣ ኣነ ብዝርድኣኒ፣ ኣብቲ ቤት ፍርዲ እውን ነይረ ስለ ዝነበርኩ፣ ፖለቲካዊ ውሳኔ እዩ ተዋሂቡ ዝብል ርእይቶ እዩ ዘለኒ። ንምንታይሲ ዝተሃርመ ሰብ ኣይነበረን በዞም መንእሰያት ተኸሲሶም ዘለዉ። ከምኡ ንሪኢኻ፣ እቲ ብወገንቲ ስርዓት ናይ ፖሊስ እውን ዘጋጥሞም ጸገም ኣይነበረን። ግን ሓንቲ ሕቶ ኣምጺኦም፣ ንሳ ኸዓ እቲ መስገደል ናይቲ ኣብ መንጎ እቲ መንእሰይን ኣብ መንጎቶም ኣካየድቲ ስራሕ ናይቲ ህግደፍን ፈስቲቫል ዝነበረ ገለ ሓጹር ገይሮም ነይሮም። ነቲ ሓጹር ጥሒስኩም ጥራሕ እያ ነይራ እታ ክሲ። ሕጂ ነዚኣ ክርኢ ከለኹ፣ እታ ውሳኔ ዝተወስደት ከኣ ክመዝና ከለኹ፣ ፖለቲካዊ ትርጉም ኣለዎ። እንታይ ማለት እዩ እሱ? ኣብዚ ዓዲ ብምኽንያት ካልእ ኣብዚ ሕብረተሰብና ዘሎ ህውከት፣ ናይ ገበናት ምቅትታል ወዘተ ተደሚሩ ነዚ ናይ ሰላም ሰላማዊ ሰልፊ ናይ መንእሰያትና ካብቲ ዝግብኦ ትርጉም ንላዕሊ ወሲዱ እየ ዝብል። እንታይ እዩ እዚ ሕጂ ኣበይ ዘምፅኣና? ሓደ ጥርኑፍ ዝኾነ ማሕበር ብሕግን ብኣገባብን ብፍቓድ ናይዚ ሕብረተሰብን ዝምስረት እሞ ኣብ ዲሞክራሲ፣ ኣብ ሰብኣዊ መሰላት፣ ኣብ ፍትሒ ዝኣምን ምንቅስቓስ ምምስራት ምስቲ ናይዚ ሕብረተሰብ ዝሓቶን ዝደልዮን ኣገባብ ሓደ ጥርኑፍ ማሕበር ምምስራት ካብ ሽዑ ክረኣየና ጀሚሩ ማለት እዩ። እቶም መንእሰያት ዝጠቕሶም ዘለኹ ገለ ካብቶም መራሕቶም ኣብ ከም ዝኣመሰለ መስርሕ ነይሮም እዮም። ንሱ ድማ ነዚ ሕጂ ኣቲናዮ ዘለና ጽቡቕ መድረኽ ከምዚ ዝኣመሰለ ኣወዳድባ ንኹላትና ዝጥርንፍ ናይ ሰላም፣ ናይ ዲሞክራሲ፣ ብሕጋዊ ኣገባባት ዝኸይድ ማሕበር ምምስራት ኣብ ሕብረተሰብ ሽወደን ክብሪ ክህበና ይኽእል እዩ ንዝብል ሓሳብ ተቐቢሎሞ። ዝተመስረታ ማሕበራት ነይረን። ስለዚ ናይ ኩለን ማሕበራት ምውህሃድ ኣገዳሲ ንምግባር ሓደ ኮሚቲ ወፂኡ። ከምቲ ኣቐድም ኣቢለ ዝጠቐስክዎ ድማ ሓው ናስር ኑር ዝኣቦ መንበሩ ሓሙሽተ ኣባላት ዘለዎ ሓደ ኮሚቲ ናይ ምጥርናፍ ማሕበራት ቆይሙ ማለት እዩ። በዚ መስርሕ እዚ 9 ወርሒ ከይዱ 18 ማሕበራት ኣብ ምሉእ ሽወደን ተተኺለን ምህላወን ኣለሊና ኣረጋጊፅና። 18 ማሕበራት ክብል ከለኹ ዳርጋ ኩለን ኣብ ዘዘለኦ ኮሙናት ዝተመዝገባ፣ ቁፅሪ ናይ በዓል ስልጣን ግብሪ ዘለወን፣ ኮታ ብቲ ሕግን ኣገባብን ናይዚ ሕብረተሰብ ዝተመስረቱ ማሕበራት ምህላዎም ኣለሊና። ስለዚ ነዞም ኩሎም ዘማእክል ሓደ ሃገራዊ ሓይሊ ወይ ድማ መሪሕነት ክህሉ ኣገዳሲ እዩ። ነዚ ንክትገብር ግን ከም ዝበልክዎ መስርሓት ነይርዎ። ኣብ መወዳእታ ግን ተዓዊትና ኢና። ምክንያቱ ጉባኤ ተገይሩ ከምቲ ጠቂስካዮ ዘለካ ኣብቲ ፀብፃብ ናይቶም መራሕቲ ጉባኤ መሪሕነት ተመሪፁ። ካብተን 18 ማሕበራት ትሽዓተ ማሕበራት ተሳቲፈን፣ ከምኡ እውን ተዓዘብቲ ዝነበርዎ፣ እቲ ትሽዓተ ማሕበራት ድማ 18 ሰባት ወከልቲ ነይሮሞ። እዚኦም ብምልኣቶም ኣባላት ናይቲ ሽማግለን ናይቲ ባይቶን ኣባላት ፈፃሚ ሽማግለን ኮይኖም ኣለዉ። ስለዚ ዕለት 20 መስከረም ዝተኻየደት ጉባኤ፣ መስራቲ ጉባኤ ኣብ ኡፕሳላ ሽወደን ታሪኻዊ መድረኽ ኣቲና ኣለና እየ ዝብል ኣነ። ስለምንታይ ሲ ኣገዳስነት ናይዚ ማሕበር እዚ ብርግፅ ኣብ መስርሑ ክረአ እዩ። እቲ ኣዝዩ ተስፋ ዝህበካ ከዓ እቶም መንእሰያት ሕጂ ብቲ መስርሕ ናይቲ መሪሕነት ኣትዮም ዘለዉ ከምቲ ኣነ ብቲ ጉባኤ ተሳቲፈ ዝሪእኽዎ ክእለቶም ብልጭኦም ማለት ኣብ ቋንቋ ሽወደን ዘለዎም ክእለት ነዚ ሕብረተሰብ ድሮ ዝተላመድዎ ብስርሖም ይኹን ብናብርኦም ኤስታብሊሽ ዝኾኑ ዘጣጥሑ ግን ከዓ ኣብ ፍትሕን ኣብ ዲሞክራስን ኣብ ሰብኣዊ መሰላትን ዘለዎም ራእይ ዝገለፅሉ መድረኽ ነይሩ። ብከምዚ ከዓ ናብ መሪሕነት መፂኦም ኣለዉ። ስለዚ እቲ ኣገዳስነት ናይቲ ማሕበር ናይ ሕጅን ናይ መፃእን ራእይ ዘለዎ ኮይኑ ተመስሪቱ ኣሎ ክብል ኣብ መእተዊ። የቐንየለይ መሃሪ። ሚት ኣለኻ። ከይረብሽ ኢለ ሚት ገረያ ፀኒሐ። ክብረት ሃበልና ሓውና ረዘነ፣ ከምኡ እውን ሳሚ ፍሳሃየ እውን ኣብኡ ተሳቲፍካ ነርካ። ናብ ረዘነ ክምለስ እየ ብተመሳሳሊ ሕቶ። ምናልባት ኣብዛ ተላዒላ ዘላ ሕቶ ሳሚ ትበሃል ተለካ ናባኻ ዕድል ክበካ። ማለተይሲ እቲ መስርሕ ከመይ ነይሩ? ብደረጃ ንስኻትኩም እዚ ሓድሽ ወለዶ መንእሰያት እውን ተሳቲፍኩሞ ስለ ዘለኹም ኣብቲ መስርሕ እቲ ጉዳይ ከመይ ከም ዝነበረ ንዓኻ እውን ዕድል ክበካ። እሺ፣ ክብረት ይሃበለይ ሓው መሓሪ፣ ብጣዕሚ ነመስግን ነዚ ዕድል ብምፍጣርኩም። ካልእ ኣብቲ ምጅማረይ ብምስጋና ክጅምሮ ነዞም ምሳና ዘለዉ ከም ባባ ረዘነ፣ ሓፈሻ እታ ኮሚተ ወፂኣ ዝነበረት ባባ ናስር፣ ከምኡውን ሓው መሓሪ፣ ሓው ፊሊ ብጣዕሚ ክምስገኑ ዘለዎም ሰባት እዮም። ነዚ ነገር እዚ ምስ ኩሉ ምስቲ ናብርኦምን ካልኦምን ገልታዕታዕ እንዳበሉ እዚ ግን ክኸውን ኣለዎ፣ ኣገዳስነቱ ዕዙዝ ኢሎም ኣሚኖም ክሳብ መፈፀምቱ ኣብፂሖሞ። እዚ ኩሉ ኣብኡ ከምኡ ኢሉ እንከሎ ክርሳዕ ዘይብሉ ከዓኒ እቲ መሪሕነት ናይ ብርጌድ ንሓመዱ ነዚ ሓላፍነት ተሰኪሙ ደጊም እቲ ቃልስና እውን እቲ ኣካይዳና ብካልእ ተኣሽሚኡ ክኸውን ዘለዎ። ማሕበራት ኣዝዩ ኣዝዩ ኣገዳስነቱ ዕዙዝ እዩ። ንዓና ኹን ንደቅና ብሓፈሽኡ ነቲ ሕብረተሰብና ዝጥርንፍን ዝጣበቀሉን እዩ ኢሉ ብምሕሳቡ ነዚ ነገር እዚ ክለዓል ብምግባሩ ክምስገን ዝግብኦ እዩ ማለት እዩ። ካብኡ ቀፂለ ኣብቲ ናይዘን ማሕበራት እውን እዚ ተፈጢሩ ዘሎ ናይ ኩሉ ጠርናፊ ማሕበራት እውን ከዓኒ ሪክስፈርቡንደ ብጣዕሚ ኣዝዩ ኣገዳሲ እዩ። ኣገዳሲ ጥራይ ኢልካ ዝሕለፍ እውን ኣይኮነን እዩ። ከምዚ ባባ ረዘነ ገሊፆሞ ዘሎ ብምሉኡ ንሱ እዩ ማለት እዩ። ንዕኡ ምድጋም ከይከውን ኢለ ምናልባት ግዜ ተኣሽሙ ኣይከውን። ኣብቲ ዝነበረ መዓልቲ እንድሕሪ መፂና ብጣዕሚ ኩሎም እቶም መናእሰያት ኣብኡ ዝነበሩ ፀማእቲ ናይ ሰላምን ፍቅርን እዮም። ከምዚ ባባ ረዘነ ዝበልዎ ከዓኒ ምስዚ ዓዲ ኣዝዮም ዝተወሃሃዱ እዮም። ኣዝዮም ዝተወሃሃዱ እዮም። ብዙሕ ነገር እውን ክሰርሑ ዝኽእሉ እዮም ማለት እዩ። ስለዚ በዓል ባባ ረዘነ ምስ ኩሉ ክእለቶም ንሕና ብድሕረኹም ደኣ እምበር ክንድግፈኩም እውን ክንሕግዘኩም ደኣ እምበር እቲ ቅድሚትስ ንስኹም ደኣ ኣብልዎ ንዑ ደኣ እንዳበሉ ኣብቲ ቅድሚት ክንመፅእ ገይሮምና ኣለዉ። እቲ ክእለት እውን እቲ ብቕዓት ብሕጂ ክመፅእ ደገፍ ግን ካብኦም እንዳተፀበና እውን ሓገዝ እንዳተፀበና ኢና ክንጓዓዞ ተበጊስና እውን ጀሚርናዮ ዘለና ማለት እዩ። ስለዚ እዚ መዓልቲ እዚ ዝተገበረሉ ኣዝዩ ታሪካዊ መዓልቲ እዩ። ብፍላይ ኣብዞም ፀማእቲ ናይ ሰላምን ፍቅርን ኣዝዩ ታሪካዊ መዓልቲ ኮይኑ እውን ተሰኒዱ ሓሊፉ ኣሎ ማለት እዩ። ስለዚ ናብ ካልእ ተኣሽሙ ካይሕዘኩም ኩሉ ባባ ረዘነ ስለ ዝበልዎ ናብ ካልእ ተሰጋርና ፅቡቅ ኮይኑ ይስማዓኒ። Thank you። ሓውና ረዘነ ክትዛረብ ከለኻ ገለ ዝኽርታት ኣምፅኡለይ። ብዓቢኡ ናትካ ናይ ታሪክ ህይወት ብዓቢኡ ከዓ ኣብ መፅሓፍ ፅሒፍካዮ ስለ ዘለኻ ኣብ ሽወደን ናይ ማሕበራት ወይ ከዓ ናይ ሲቪል መነባብሮ ዴሞክራሲያዊ ናይ ምውዳብ ናይ ማሕበር ናይ ምግባር ተጠርኒፍካ ብኩሉ ረብሓታትካ ብማሕበራት ተጠርኒፍካ ምንባር ዝብል ወይ ከዓ እቲ ፎሬኒንሊቨት ዝበሃል ብቐንዱ ብፍላይ ከዓ ንማሕበረሰብ ኤርትራ ኣብ ሽወደን ወይ ከዓ ኤማሽ ተባሂሉ ብልሉይ ዝፅዋዕ ማሕበራት ብደረጃ ኤሮጳ ናይ ሓፋሽ ውድባት ማሕበራት ገለ ኩሉ ኣብ ኤሮጳ እዚ ኩሉ እዚታት ክዝከር ከሎ ረዘነ ተስፋጽዮን ጎኒ ጎኒ ዝለዓል ሽም እዩ ክበሃል ይከኣል። ኣብ መፅሓፍካ እውን ነዊሕ ታሪክ ዝፀሓፍካሉ ነገር ስለ ዝኾነ ማሕበረሰብ ሽወደን ማሕበረሰብ ኤርትራ ኣብ ሽወደን ካብ ዝመስረቱን ዘካየዱን እውን ከም ምዃንካ መጠን በዚ እውን ትፍለጠሉ ብዙሕ ታሪክ ዘለዎ ከም ዘለዎ ኮይኑ ኣብዚ ሕጂ ሰዓት ካልኣይ ወለዶ ብሰንኪ ኣብ ሃገርና ዘሎ ዘይዕሩይ ፖለቲካዊ ኩነታት ተሰዲዶም ዝመፁ መንእሰያት ኣብ ዘለውሉን ዝተረኽብሉን እዋን ከምዚ ሓውና ሳሚ ክብሎ ዝፀንሐ ዝተሳተፍሉ ተሳቲፍካ ትማሊ 20 መስከረም እውን ሓድሽ ማሕበረሰብ ኣብ ሽወደን ክበሃል ይከኣል። ዋላ እኳ ብሽም እንተተፈላለየ ብዕላማን ብኩነታትን ሓደ ዓይነት እዩ። ኣብዚ ዘለኻዮ ዕድመ ከምዚ ዓይነት ማሕበር እንደገና ተመስሪቱ ምርኣይ ካብ ናይ ኤማሽ ተመክሮኻ እንታይ ተዘክሮታትን ፍልልያትን ከተካፍለና ምኽኣልካ በዚ ኣጋጣሚ እዚ? እዚ ልዒልካዮ ዘለኻ ሕቶ መሓሪ ሰፊሑ ዕምቆት እውን ኣለዎ ንርእሱ እቲ ሕቶ። እቲ ሕጂ ዘለኒ ጦብላሕታ እንታይ እዩ? ልክዕ ከምዚ ሕጂ ንሳሚ ንሪኦ ዘለና ኣብቲ ግዜ ንእስነትና ስለ ዝተሰደድና ኣብዚ ሃገር ከም ትፈልጦ ከዓ ኩላህና ከም ንፈልጦ እቲ ግዜ ብረታዊ ቃልሲ ምንባሩ ኣብ ፍርቂ 70ታት ነቲ ውደባ ዝጀመርናዮ እቶም ዝነበርና መንእሰያት ባዕልና ኢና። እቲ ውደባ ጽምኣት ነጻነትን ናይ ሃገር ልዕላውነትን ንምምጻእ ዝነበረ ራእይ፣ ነቲ ብረታዊ ቃልሲ ኣብ ሜዳ ዝነበረ ንምድጋፍ ተላዒልና። ኣብ ንኡስ ዕድሜና ኸዓ ቋንቋ እዛ ሃገር ብግቡእ ዘይንፈልጥ፣ ባህሊ እዛ ሃገር ብግቡእ ዘየለለና፣ ኮታ ንመነባብሮና ንምጥጣሕ ኣብዚ ሕብረተሰብ ብግቡእ ከይጠመትናን ብዛዕባኡ ከይሓሰብናን፣ ኣእምሮናን ቀልብናን ስራሕናን ነቲ ሰውራ ምድጋፍ እዩ ነይሩ። እቲ ማሕበር ናይ ሓፋሽ ውድባት ኢልካ ዝጠቐስካዮ ኣብ ሕዳር 1975 ኣብ ኡፕሳላ ክንምስርት ከለና፣ ከምዚ ናይ ሕጂ፣ እቶም ሽዑ ዝነበሩ ኣሕዋትና መብዛሕትኦም ካብ ሱዳን ተሰዲዶም ዝመጹ እዮም ነይሮም። ስለዚ ምስኦም ኬንና ነቲ ስራሕ ጀሚርናዮ፣ ንኣሽቱ ከለና ማለት እዩ። እዚ ዝምድና ኣለዎ። እቲ ሽዕኡ ዝተገብረ ምንቅስቓስ ወይ ውደባ ነቲ ኣብ ሜዳ ዝነበረ ሃገራዊ ሓይሊ ንምድጋፍ፣ ንብረታዊ ቃልሲ ንምድጋፍ እዩ። እዚ ሕጂ ዘሎ መንእሰይ ድማ ከምቲ ኣቐድም ኣቢልና ዝተንከፍናዮ ዝዋረደሉ፣ ዝህረመሉ፣ ዝውቅዓሉ፣ ኣካላዊ ጉድኣት ከይተረፈ ዝረኽበሉ ዘሎ፣ ማእሰርትን ገልታዕታዕን ዝገጥሞ ዘሎ ንሓርነት፣ ንደሞክራሲ፣ ንፍትሒ ዝምልከት ጉዳያት ኣልዒሉ እዩ ተበጊሱ ዘሎ። ስለዚ ሎሚ ኣብዚ ዘለናዮ መድረኽ ኣብ ሃገርና ዘሎ ጸላኢ ምስ ህዝቢ ዝምድና ዘይብሉ፣ ለይትን መዓልትን ህዝቢ ከሸግር ን34 ዓመት ኣብ ስልጣን ዝተቐመጠ ምልካዊ ስርዓት፣ እዞም ደቅና ነዚ ንምቅላስ ኢሎም እዮም ላዕልን ታሕትን ዝብሉ ዘለዉ። ሕጂ እቲ ተመሳሳልነት እንታይ እዩ? ንሕና ንሃገራዊ ልዕላውነት ነጻነት ተቓሊስና፣ ንሳቶም ድማ ንሓርነትን ንኽብርታት ሰላምን ደሞክራስን ፍትሕን እቃለሱ ኣለዉ። ብመሰረቱ ናቶም ቃልሲ ምሕዝነት ምስቲ ውጹዕ ህዝቢ ኤርትራ ኣብ ኤርትራ ምዃኑ ዘለለዩ ሰባት እዮም እዚኣቶም። ስለዚ እዚ ናይ ሎሚ 20 መስከረም ገይሮሞ ዘለዉ ኣወዳድባ ብሃገር ደረጃ ሃገራዊ ማሕበር ኣብ ሽወደን መስሪቶሞ ዘለዉ እዞም ደቅና ቀንዲ ስርሑ ምሕዝነት ምስ ህዝቢ ኤርትራ እዩ። ኣብ ዲፕሎማሲ፣ ከምኡ እውን ባህላዊ ትንሳኤ ናይ ፍትሕን ደሞክራስን ከም መንእሰያት መጠን ኣብ ዓዶም ኣብ ሃገሮም ዘይረኸብዎ፣ ነቲ ንነጻነትን ልዕላውነትን ሃገር ጠሊፉ ኣብ መከራ ኣውዲቑና ዘሎ ጽዩቕ ስርዓት ንዕኡ ኣልጊሶም ኣብ ኤርትራ ሰላም ንምልጋስ ኣብ ዝግበር ቃልሲ ዘጠመተ ሓሳብ እዩ ዘለዎም። ሓደ ካብቲ ክብርታት ናይቲ ኣብቲ ሕጎም ኣቐሚጦሞ ዘለዉ ሕጂ ከምዚ ዝብል ዓንቀጽ ንረኽበሉ። ነጻነት ሓይሊ ምዃኑ፣ ብዝሐ ገጻት ሓይሊ ምዃኑ ስለ ዝርዳእ፣ ዝተፈላለየ ድሕሪ ባይታ ዘለዎም ሓባራዊ መንነት ኣብ ባህላዊ መዋቕር ሽወደናውን ኤርትራውን ዝተሰረተ ባህሊ ኮይኑ፣ ንናይ ክልቲኡ ባህልታት ሓባር ሃብትን ውሁድ ምዕባለን ምውህሃድ እዩ። ክብርታት ሽወደናዊ ኤርትራዊ ሃገራዊ ማሕበር ወይ ድማ እዚ ባህላዊ ማሕበር ውህደትን ዝሰርሓሉ መተክላትን ዝሰርሓሉ መተክላት እዚ ብሓቂ ምስማር ዘድልዮ እዩ። ደሞክራሲ፣ ማዕርነት፣ ሰብኣዊ መሰላት ንኹሉ ወዲ ሰብ ምኽባርን ኮይኑ ጾታ፣ ሃይማኖት፣ ፖለቲካዊ ርእይቶን ወይ ዝኾነ ድሕረ ባይታ ዘይፈልን እዩ ዝብል ኣገዳሲ ራእይ ኣስፊሮም ኣለዉ። እዞም ራእይታት እዚኣቶም ኣብ ሕብረተሰብና ሎሚ የለውን። ኣፍካ ክትከፍት ኣይትኽእልን ኣንጻር እዚ ስርዓት። ነታ መባእታዊት ዝኾነት ስድራ ቤት ኤርትራ ካብ ሱራ መንቂሱ ዘሎ ስርዓት፣ እዚ ዘንበብክዎ ክብርታት ንዕኡ ዝምልከት ኣይኮነን። እዚ ክብርታት እዚ ግን ብቃልሲ እዞም ጠንቅና ጀሚሮም ዘለዉ ኣብ ሽወደን ብዲፕሎማሲ ብዘለዎም ዓይሊ ብሕጊ ክቃወምዎ ምዃኖም እዮም ቃል ኣትዮም ዘለዉ። ስለዚ እቲ ፍልልይ፣ ሶሪ፣ ካብቲ ዘልኣልካዮ ሕቶ መታን ከይወፅእ፣ እዚ ሕጂ ዘሎ ዘበንን መድረኽን ንፍትሒ ዝቃለስ እዩ። እቲ ቀዳማይ መድረኽ ቃልሲ እውን ንፍትሒ ኣይነበረን ማለት ኣይኮነን፣ ግን ንፍትሕን ንሓርነትን ዝብሉ ዝጠለመ ስርዓት ስለ ዘጋጠመና፣ እቶም ክብርታት ናይ ደሞክራስን ናይ ሰብኣዊ መሰላትን ኣብዚ መድረኽ እዚ በዞም መንእሰያትና ርእዮም ምህላወይ፣ ኣነ ሎም ምሸት ክምስክር ተኾይነ፣ ንዓይ ኮነ ነቶም ኩሎም ኣብ ፍትሒ ደንበ ዘለዉ ብከምዚ ዝኣመሰለ ዝተሃንፀ ማሕበር ናይዞም ደቅና ካሕሳ እዩ። እቲ ራእይ ከዓ ከም ዝገለፅናዮ እዩ። ኣብ ደቆም ክሰግሩ ከም ዘለዎም፣ እዚ ማሕበር እዚ ንዕኦም ጥራሕ ዘይኮነ ናብ ደቆም እውን ሰጊሩ ኣብ ሕብረተሰብ ተመልሚሎም ንዝዓብዩ ደቆምን መንእሰያትን ክብርታት ደሞክራስን ፍትሕን ትንሳኤ ናይቲ ባህሊ እዩ ብምባል ዝጀመረ ስራሕ ኣብዚ መድረኽ እዚ ኮይነ ክሪኦ ከለኹ፣ ደጊመ ክብሎ ዝደሊ ካሕሳ እዩ ንዓና። እዞም ዝተጠለምና ካሕሳ እዩ። ንዕኦም ካብ መሰረት ወለዶም፣ ካብ መሰረት ሃገሮም ዝሰደደ ስርዓት ድማ ናይ ቃልሲ መድረኽ ጀሚሮም ኣለዉ ክበሃል ይከኣል። ጽቡቕ፣ ረዘነ። ሓው ሳሚ፣ ረዘነ ከምቲ ዝበሎ እቲ ዝተላዕለ ሕቶ ዕሙቕ ዝበለን ሰፊሕ ዝጠመተን እዩ። ግን ረዘነ ብእክብ ዝበለ መንገዲ ገሊፅዎ ኣሎ። ምክንያቱ ረዘነ ኣብዚ ክልቲኡ ታሪኻዊ ገጻት ብህይወት ዘርከበ ዘሎን ዝረኣየን ዝመስከረን ስለ ዝኾነ፣ ብኸምኡ ኢኻ እቲ ሕቶ ኣልዒለዮ። ኣብ ካልእ እዋን ምስ ረዘነ ሰፊሕ ብዛዕባ እዚ ክንዛረበሉ ንኽእል ኢና። ሓው ሳሚ፣ ከምዚ ረዘነ ክብሎ ዝጸንሐ፣ ምናልባት ረዘነ ኣብዚ ክንጠቕሶ ዝጸናሕና ክልቲኡ ጫፋት ናይ ታሪኽ ልክዕ እዚ ናትካ ዕድመን ከባቢኡን ዝነበረ ኮይኑ ይስምዓኒ እዩ። ኣብቲ እዋን እቲ ኣብዚ ሃገር እዚ ክምስረት ከሎ ሕማቕ ናይ ታሪኽ ኣጋጣሚ ኮይኑ ሃገርና ኣብ ግጉይ ኣእዳው ስለ ዝወደቐት ግን እቲ ብጽቡቕ ልቦናን ብሰፊሕ ኣተሓሳስባን ዕላማን ዝተመስረተ ማሕበር ተጋዛዚዑ መሳርሒ ፖለቲካን ክኸውን ክኢሉ እዩ። ከም ትዝክርዎ ኤርትራዊ ማሕበረሰብ ኣብ ሽወደን ስጋብ 2001 ኣብ ኤርትራ ኣሳርን ተኣሳርን ተቐይሩ ዴሞክራሲያዊ መሰላት ዝነበረ ንእሽተይ ጫፋት እውን ብደረጃ ዝተፈላለዩ ዴሞክራሲያዊ ፃውዒታት ዝገበረ ማሕበር እዩ። ብዙሕ ታሪክ ዘለዎ ማሕበር እዩ። ሕጂ ሳሚ፣ ምስኣ ብምትእስሳር ንዓኻ ክሓተካ፣ እዚ ትማሊ መስሪትኩሞ ዘለኹም ሃገራዊ ማሕበር ንውህደትን ባህልን፣ ከምዚ ሓውና ረዘነ ክገልጾ ዝጸንሐ ዕላማታቱ ተገሊጹ ስለ ዘሎ፣ ኣብ ኤርትራዊ ክውንነት ኣብ ሽወደን ማሕበራት ክንርኢ እንከለና፣ ብፍላይ ናብቲ ስርዓት ዝተጸግዑ ወገናት እንድሕር ደኣ ርኢናዮም፣ ኩሎም ከምዚ ክንብሎ ዝጸናሕና ንባህልን ውህደትን፣ ንዴሞክራሲያዊ ህይወትን፣ ንቆልዑን መንእሰያትን ባህሎምን ንምልላይ ዶ እንታይ ዶ ተባሂሉ ማእለያ ዘይብሉ ዝተፈላለዩ ምንቅስቃሳት ብምግባር ዳርጋ ዝበዝሐ እውን ናብቲ ስርዓት ዝተፀግዐ ፖለቲካውን ዲፕሎማስያውን ዜናውን ህዝባውን ደገፍ ክህብ ዝኽእል ፌስቲቫላት ድዩ ሰልፍታት ድዩ ካልኦት በዓላት ተመርኪሱ ድዩ ዝገብር ማሕበራት ብተመሳሳሊ ኣብ ሽወደን ብግቡእ ብበዓል መዚ ቤት ፅሕፈት ግብሪ ወይ ከዓ ስካተቨርከት ኦርጋኒዜሽን ናምበር ወይ ከዓ መለለይ ቁፅሪ ተዋሂብዎም ዝንቀሳቀሱ ማሕበራት እዮም። ከይዶም ከይዶም ግን ውሽጣዊ ስራሓውቶም ፖለቲካዊ ደገፍ ነቲ ዓማፂ ስርዓት ምሃብ እዩ። እዚ ሕጂ ተመስሪቱ ዘሎ ማሕበር ፖለቲካ መሳርሒ ናይ ማንም ንኸይከውን ዘሎ ተኽእሎታትን ምስ ነብስኹም ዝኣተኹሞ ቃልን ዝወሰድኩሞ ተመክሮን እንታይ ይመስል? እዚ ክልቴኹም ክትምልሽዎ ትኽእሉ ኢኹም። ሓው ረዘነ እውን ክሕግዝ ይኽእል እዩ። ንስኻ እውን ሳሚ፣ እዚ ጉዳይ ከመይ ኢኹም ትርእይዎ? እንታይ ውሕስነት ኣሎ? ምክንያቱ ማሕበራት ኣብዚ ሲቪል ሶሳይቲ ዓለም ማሕበራት ነፃን ክውንነትን ሓርነተንን እተን ማሕበራት ካብ ዝኾነ ይኹን ፀቕጢ ሃይማኖታውን ፖለቲካውን ካልኦት ፀቕጥታትን ሓራ ምዃን ማለት ዴሞክራሲያዊ ህይወት ናይቲ ሕብረተሰብ ምሕላው እዩ። እንተ ደኣ ምስ ገለ ተፀጊዐን ግን ኦረዲ እቲ ዴሞክራሲያዊ ባህሊ ይህረም ኣሎ ማለት እዩ። ስለዚ እዚ ማሕበር ተመስሪቱ ዘሎ ዋላ ኣብ ተቃውሞ ኣብ ደንበ ተቃውሞ ዘሎ ኩነታት እውን ከም ደለይቲ ፍትሒ ዘሎ ፖለቲካዊ ፍልልያት ይኹን ካልእ ይኹን ካብ ፖለቲካ ይኹን ካብ ዝኾነ ይኹን ፀቕጥታት ነፃ ኮይኑ ክቕፅል ይኽእል እዩ ነዚ ተቆይሙሉ ዘሎ ዕላማታት ዝብል ውሕስነት ከመይ ኢኹም ክትርእይዎ? እወ፣ ክብረት ሃበለይ ብድጋመ ሓው መሓሪ። ያ፣ እቲ ናይ ፖለቲካ ዝኾነ ተኣሽሙ ፀቕጥታት ከይህሊ ኣብዘን ብዝተመስሪቱ ዘሎ ማሕበር፣ ቀዳማይ ነገር፣ ከምቲ ዝፍለጥ በቲ ሕጊ ዋላ እንድሕሪ ከይድናዮ ማለት እዩ፣ ኣብቲ ናይ ሽወደን፣ ኣብ ዝኾነ ናይ ፖለቲካ ኹን ካልእ ነገራት ክነጥፋ የብሎን እንድሕሪ ኢደል ፈሬኒንግ ኮይነንሲ፣ ንዕኡ እውን ኣየብለንን እዩ። ሕጂ ንሕና ከዓኒ እተን ማሕበራት ኣብ ታሕቲ ዘለዋ እውን ከዓ እተን ነዚ ሪክስፈርቡንደት መስሪተንኦ ዘለዋ፣ ኩላተን ኣብቲ ናይ ዝተፈላለየ ናይ ፖለቲካ ገለ ኣይነጥፋ እየን። ነዚ ዝኾነ ተኣሽሙ ከየብለና ድማ እቲ ናይ ፖለቲካ ፀቕጢ ከየብሉና ንሕና ባዕልና ኢና ወነንቱ። ንሕና ከዓኒ ነቲ ዲሞክራስን ፍትሕን ዝብል፣ ንሱ እቲ ጭርሖና ማለት እዩ። ካብ ኩሉ ናይ ሃይማኖት ይኹን ካልእ እውን ናይ ዝኾነ ፀቕጢ ናፃ ከም ምዃኑ ኢና ኣቢልናዮ ዘለና ማለት እዩ። እዚ ከዓኒ ኣብ ዲሞክራሲ ዝኣምን ከም ምዃኑ እዩ እቲ ትካል ማለት እዩ። ስለዚ እዚ ትካል እዚ እቲ ቀንዱ መመስረቲ እዩ። ከምዚ ቀዲምና ባባ ረዘነ እውን ዝገለፅዎ ነዚ ኤርትራውያን ሕብረተሰብ ኣብ ሽወደን ዘለዉ ከመይ ኢሉ ውሕስነት ይኾኖም? ካብ ዝተፈላለየ ከም ዝበልካዮ ፖለቲካ ኹን ብካልእ ፀቕጢ እውን እንድሕር መፅዩ ከመይ ገይሩ ሲ ክቃለሶም ይኽእል እዩ? ከመይ ገይሩ ይከላኸለሎም እዩ? እዚ ማለት ኣብ ፖለቲካ ኣትዩ ማለት ኣይኮነን፣ ግን ነቶም ሕብረተሰብ ነቶም ኣብ ትሕቲኡ ዘለዉ በቲ ናይ ዲፕሎማሲያዊ ነገራት ከይዱ ክከላኸለሎም ግድነት እዩ። ንዑ ከዓ እቲ ቀንዲ ተመስሪትሉ ዘሎ እቲ ምኽንያት ማለት እዩ። ስለዚ እቲ ዝገብሮ ንጥፈታት ኣብቲ ሕብረተሰብ ከመይ ኢሉ ክወሃሃድ ይኽእል ምስዚ ኣብ ዝነብረሉ ዘሎ ሃገር፣ ከምኡ ኢሉ እንከሎ ከዓኒ ዝኾነ ተፃብኦ ብጎድኒ ዝመፅእ እውን ከም ሕብረተሰብ ከም ትካል እውን ግድን እዩ ክከላኸሎ ማለት እዩ። ስለዚ ካብቲ ናይ ስታድጋርና እውን እቲ ሕግና ተበጊስካ እንድሕር ርኢናዮ ካብ ዝተፈላለየ ናይ ከም ዝበልካዮ ናይ ፖለቲካ ኹን ካልእ ፀቕጥታት ናፃ ብምዃኑ እውን ከዓ ከም ዝኾነ ኮይኑ እዩ ተመስሪቱ ዘሎ። ስለዚ በዚና ንሕና እውን ሒዝናዮ ክንከይድ እቲ መንእሰይ እውን ነዚ ኣሚኑሉ እዩ መስሪትዎ ክሰርሓሉ ድልውነቱ ኣረጋጊፁ ዘሎ ማለት እዩ። ስለዚ ብሕፅር ዝበለ ነዚኣ ክምልስ ፈትን፣ ባባ ረዘነ ክውስኸሉ ይኽእሉ እዮም። ሓው ረዘነ፣ ምናልባት እዛ ሕቶ ምስቲ ዝሓለፈ ኣብዚ መጀመርያ ናይዚ ዓመት እዚ ኣነን ንስኻን እውን ዝተሳተፍናዮ መስርሕ ናይ ቤት ፍርዲ ኣብ ስቶክሆልም ቲንግስሬት ወይ ከዓ ኣብ ቤት ፍርዲ ናይ ስቶክሆልም ማሕበራት እየን መንእሰያት ከሲሶም ምስ ኣብዛ ሃገር ብሕጊ ብመትከላት ናይ ዴሞክራሲ ናይ ከፈልቲ ግብሪ ገንዘብ ተቐቢለን ዝኸዳ ማሕበራት ናይ ኤርትራውያን ብፍላይ ከዓ ንደገፍቲ ናይቲ ስርዓት ዘቆምወን ማሕበራት ፌስቲቫልና ሃዊኾም ብዝብል ነቶም ፍትሕን ዴሞክራስን ዝሓተቱ መንእሰያት ከሰስትን መስከርትን ኮይኖም ዝቐረቡሉ ኣጋጣሚ እዩ። ሕጂ ምስኡ ክንሪኦ እንከለና እዘን ማሕበራት እዚኣተን ነዚ እዞም መንእሰያት ዘለዓልዎ ሕቶታት ሓቲተን ኣብ ጎነን ክስለፋ ዝግበአን ክነሰን ንመንግስትና ተንኪፍኩም ዝዓይነቱ እሞ ከዓ ኣብዛ ሃገር ንዘሎ ናይ ሕግን ናይ ዴሞክራስን መስመራት ተጠቂሞም ማሕበራት እዮም። ከምዞም ሕጂ ንብሎም ዘለና ማሕበራት ሪክስፎርቡንደት ኣቑሞም ዘለዉ ከምኦም ማሕበራት እዮም። ኩሉ እቲ ስታድጋርዶን ክትርኢ ከለካ ካብዚ ሕጂ ንሕና ወይ እዚ ማሕበራት ነዚ ሪክስፎርቡንደት ኣቑሙ ዘለዎ ክሪኣ ስታድጋርድ ክትሪኦ ከለካ ከማን ተመሳሳሊ ስታድጋርድ እዩ። ሕጂ እዚ ፓራዶክስ እዚ ክንሪኦ ንፍትን ዘለና ንምንታይ ኢና? እዚ ሕጂ ዘሎ ቆይሙ ዘሎ ማሕበር ይኹን እተን ማሕበራት ነዚ ማሕበር እዚ ነዚ ናይ ፅላል ማሕበር ዘቆማ ንዴሞክራስን ከምኡ እውን ነቲ ሲቪላዊ መሰላት ናይ ሽወደናውያን ኤርትራውያን ክጣበቃ ምእንታን ካብ ተመክሮ ንምምሃር ዝኣክል እዩ ነልዕሎ ዘለና እሞ ከምዚ ሕጂ ዝረኣናየን ማሕበራት መሳርሒ ናይ ዲክታቶራት ኮይኖም ዘለዉ እዮም። ትማሊ ከምዚ ዝበልካዮ ኤማሽ ነቲ ኣብ ብረታዊ ቃልሲ ዝካየድ ዝነበረ በቲ ሓደ ወገን ንምሕጋዝ በቲ ሓደ ወገን እውን ኣብዛ ሃገር ዘሎ ኩሉ ዕድላት ብምጥቃም ሽወደናውያን ኤርትራውያን ዝኸብሩሉ ባህሎም ዘወሃህድሉ ዘላልዩሉ ኩነታት ንምፍጣር እዩ ተመስሪቱ ነይሩ እሞ ሕጂ ከዓ እዚ ማሕበር እዚ ተመስሪቱ ኣሎ። እዚ ማሕበር እዚ ተመስሪቱ ዘለሉ እዋን ከዓ ኣጋጣሚ ኮይኑ ምስ ንስኻትኩም ኣቐዲምኩም ኤማሽ ክትምስርቱ ከለኹም እውን ተመሳሳሊ ታሪክ ዘለዎ እዩ። ኣብ ቃልሲ ዝነበረሉ እዋን ሕጂ እውን ኣብ ቃልሲ ኣለዉ። መዓት ከምዚ ንሪኦ ዘለና ኣብቲ ደንበ ተቃውሞ እውን ብዙሕ ገልጠምጠም ዘለዎ ናይ ፖለቲካ ፍልልያት ኣወጋግና ጉድለት ዘለዎ እዩ እሞ ኩሉ ኣነ ቁኑዕ ኣነ ቁኑዕ ኣብ ዘለወሉ እዋን ከምዚአን ዓይነት ማሕበራት ግዳይ ናይ ምዃን ፀገማት ከጋጥመን ይኽእል እዩ። ስለዚ እንታይ ክግበር ኣለዎ? ብፍላይ ንስኻ ሓውረዘነ ናይ ክልቲኡ ታሪክ ገፃት መምህርን ኣቦን ከም ምዃንካ መጠን እንታይ ምመኸርካ ኣብዚ ጉዳይ? እታ ዝበልካያ መዓልቲ ቤት ፍርዲ ክልተና ዝነበርናላ እንድያ። እቶም ከሰስቲ ድማ ሓደ ካብኦም ተመሳሳሊ ዕድመ ተመክሮ ዘለዎ ምሳይ እዩ። እሱ ጥራሕ ኣይኮነን፣ ናይቲ ክትብሎ ዝፀናሕካ ማሕበር ዋና ፀሓፊ ኮይኑ ንነዊሕ ዓመታት ዘገልገለ ሰብ እውን እዩ። ስሙ ክጠቕሶ ኣይደልን። ከምቲ ናታቶም ነውሪ ኣይንጥቀምን ንሕና። ዝነበረና ሕውነት፣ ዝነበረና ናይ መስርሕ ግዜ እውን ኣነ ኣይርስዖን እየ። ግን ብሕልናና እንግዛእን ሕልንኦም ዝቐበሩን ኮይንና ኣብ መድረኽ ንርኢ ኣለና። ሳሚ፣ ንዝሓተትካዮ ሕቶ ብዛዕባ ፖለቲካዊ ፀቕጢ ካብ ዝኾነ ይኹን ሃይማኖታዊ ማሕበር ወይ ድማ ፖለቲካዊ ውድብ ነፃ ኢና እዩ ክብል ፀኒሑ። እዚ ነፃነት እዚ ካብ ፖለቲካዊ ተግባር ነፃ እየ ማለት ከም ዘይኮነ ሰብ ክርድኦ ኣገዳሲ እዩ። እዞም ዝበልካዮም ሓይልታት ዝገብርዎ ስራሕ ኩሉ ሕልንኡ ናይ ዝቐበረ ሰብ እንድዩ። ሃገር ኣፀልሚቱ ምልእቲ ሕብረተሰብ ኣብ ማእሰርትን ጭቆናን ኣስፊሩ ዘሎ ስርዓት ዘገልግሉ እዮም። ንሕና ከምቲ ኣቐድም ኣቢለ ዝበልክዎ በዓል ሳሚ ንሓድሽ ትንሳኤ ባህሊ ዝተበገሱ እዮም። ዝነቐሉ እዮም። እንታይ እቲ ሓድሽ ባህሊ ትንሳኤ? ካብዚ ናይ ጸልማት ስርዓት ወፂእካ ካብ ናይ ጭቆና ኣርዑት ወፂእካ ሓርነት፣ ክብርታት፣ ዴሞክራሲ፣ ሰብኣዊ መሰላት፣ ምክብባር፣ ሓድነት ኣብ መንጎ ህዝቢ፣ ኣብ ሰላም ዝሰብኽ ናይ ፖለቲካ መገዲ እዮም ተኸቲሎም ዘለዉ። እቲ ናቶም ቅዋም እንድሕር ርኢኻዮ ጸባ እዩ ዘስትየካ። ተግባሮም ከምኡ ከም ዝኸውን ድማ ምንም ጥርጥር የብለይን። ምኽንያቱ ኣብዚ ናይ 9 ወርሒ ዝኸድናዮ ጉዕዞ ካብኦም ተማሂረዮን ፈሊጠዮን ዘለኹ ተመክሮ ነዞም መተክላት እዚኣቶም ዕጣቖም ገይሮም ተበጊሶም ዘለዉ መንእሰያት ምዃኖም ካብዞም ናይ ጸልማት ስርዓት ተገዚኦም ዘገልግሉ ዘለዉ ሰባት ሓራ ነፃ ዝኾነ ባህሊ ክምስርቱ ቃልሶም ዘዋዱ ዘለዉ መንእሰያት እዮም። እዚ ከምቲ ኣቐድም ኣቢልና ዝበልናዮ ትንሳኤ ናይ ፍትሒ እዩ። ባህሊ ፍትሒ፣ ባህሊ ሕውነት፣ ባህሊ ምክብባር፣ ባህሊ ዴሞክራሲ፣ ባህሊ ሰብኣዊ መሰላት፣ እዞም ክብርታት እዚኣቶም ጠፊኦም ዘለዉ፣ መዓሙቓት እዮም ዘለዉ ኣብ ኤርትራ። እዞም መንእሰያት እዚኣቶም ደቆም እውን ኣብዚ ዝወልዶም ዘለዉ ምስዚ ዝፍትሓዊ ዝኾነ ስርዓት ናይ ሽወደን ተዋሂዶም ነዞም ክብርታት እዚኣቶም ኣብ ግብሪ ከውዕሉ ዝነቐሉ መንእሰያት እዮም። ሕጂ እቲ ፖለቲካ ኣብዚ እዩ ዝፈላለ። ኣብ መንጎ ሕልንኦም ቀቢሮም ንኸም ዝኣመሰለ ናይ ጸልማት ስርዓት ዘገልግሉን ንናይ ብርሃንን ፍትሕን ራእይ ዘለዎም መንእሰያትን ኣጋጣሚ ኮይኑ ኣብዛ ሃገር እዚኣ ኤርትራውያን በዚ ዓሚቕ ዕምቆት ዘለዎ ኣተሓሳስባ ኣብ ክልተ ደንቢ ኮይንና ንነብር ኣብ ዘለና እቲ ጸልማት ተሳዒሩ ብብርሃን ክትካእ መንእሰያትና ጸሚዶም ኣለዉ። እዚ ጽምዶ እዚ ጽምዶ ናይ ዓወል ናይ፣ እንታይ መን ሽሙ እቲ ጽምዶ ኢሉ ህዝቢ ዘጽምም ዘሎ ሰብ ናይ ከምኡ ኣይኮነን። እዚ ጽምዶ እዚ ናይ ብርሃን ጽምዶ እዩ። እዚ ጽምዶ እዚ ኣርሒቑ ዝርኢ ራእይ ኣለዎ። እታ ጸልሚታ ዘላ ሃገርን ህዝብን ብርሃን ክረክብ ምስ ሕብረተሰብ ሽወደን ተዋሂዱ ሕብረተሰብ ሽወደን እውን ነዚ ጸልማታዊ ዝኾነ ስርዓት ተረዲኡ ንዳዊት ይስሐቅ እውን ከይተረፈ ከፍትሕ ክቃለስ እዞም መንእሰያት እዚኣቶም ነዚኦም ተበጊሶም ዘለዉ ክዕወቱ እዮም። ንምንታይ? እቲ ናይ ሞት ሓይሊ ብትንሳኤ ሓርነትን ዴሞክራስን ክቕየር ኢሎም ዝተዓጥቁ መንእሰያት ስለ ዝኾኑ እሶም እዮም ዝዕወቱ። እቲ ናይ ክሕደት ባህሊ፣ እቲ ናይ ጸልማት ባህሊ፣ እቲ ናይ ተገዛኢ ባህሊ፣ እቲ ናይ ባርነት ባህሊ ተቐይሩ እቲ ቃልሲ ኣብ መንጎ ብርሃንን ጸልማትን ስለ ዝኾነ ብርሃን ተኾሊዑ ጸልማት ዝሰዓረሉ ሕብረተሰብ ንምንጋስ እዮም ተበጊሶም ዘለዉ እዞም መንእሰያት እዚኣቶም። እቲ ሓሳብ እዚ እዩ። እቲ ፖለቲክኡ ድማ እዚ እዩ። ብኸምዚ ክርአ ብጣዕሚ ኣገዳሲ እዩ። ኣቐዲምካ ከም ዝበልካዮ ነቲ ናይ ጸልማት ስርዓት ጋሊሆም ብርሃን ንምምጻእ ዝግበር ቃልሲ ናይ ፖለቲካ ናይ ፍትሒ እዩ እዚ ጽምዶ እዚ። ስለዚ፣ እዚ ፈላሊኻ ክርአ ዘለዎ ደጋጊምካ እውን ብዕምቆት ክምዘን ዘለዎ ኣገዳሲ መድረኽ ኢና። በዓል ኣነ እኮ ተቐቢርና ኢና ጸኒሕና። ኣጸልሚቶምና፣ ኣጸሊሞምና፣ ኣርዒዶምና ማለት ካብ ነጺሎምና ክንነብር ጸኒሕናስ እዞም መንእሰያት እዚኣቶም ንነብሶም ሓራ ወፂኦም ንዓና እውን ሓራ ንምውፃእ ተቓሊሶም እዚ መድረኽ እዚ ፈጢሮም ዘለዉ እዮም። በዚ ኣነን ንስኻን መሓሪ ብዙሓት እውን ከማና ባህ ክብለና ይግብኦ እዩ። ቃልሲ ማለት ብሰብ እዩ ዝግበር። ከምቲ ኣብ ሰብዓታት መንእሰያት ኮለና ዝገበርናዮ እሞ ልዕላዊት ሃገር ከነምፅእ ዝኸኣልና፣ ሎሚ ከዓ ጸልማት ናይ ምልካውነት ተቐንጢጡ ብፍትሒ ዝተኸለለት ሃገር ንምምፃእ ንጓዓዝ ኣለና። እዞም መንእሰያት እዚኣቶም ከዓ መራሕትና እዮም። ታንክ ዩ ረዘነ። እወ ንሱ እዩ እቲ ማለት ንምንፃር ዝኣክል ርኢኻ ኣብ ክልቲኡ ታሪኻት ዝወዓለ ሰብ ክገልፆ ከሎ እንታይ ማለት እዩ ሲቪላውያን ማሕበራት፣ እንታይ ማለት እዩ ማሕበራት፣ ናይ ፅላል ማሕበራት ካብ ፖለቲካ ካብ ካልኦት ሃይማኖታዊ ይኹን ፖለቲካዊ ፀቕጢ ነፃ ኢና ክብል እንከሎ ፖለቲካ ናይ ሃገር ኣይሰርሕን ማለት ኣይኮነን። ወይ ፖለቲካዊ ተግባራት ኣይፍፅምን ማለት ኣይኮነን። እንታይ ደኣ ነፃነቱ ብምሕላው ግን ዕሩይ ፖለቲካ ኣብ ምህናፅ ሓደ ሕብረተሰብ ልዑል ተራ ክፃወት ይግባእ እዩ ዝብል እዩ። እቲ ቀንዲ ክለዓል ዝደለኽዎ እውን በዚ ምኽንያት እዚ እዩ። ናብዚ ሕጂ ተመስሪቱ ዘሎ ማሕበር ክንከይድ እንከለና ሳሚ፣ ሕጂ እዚ ማሕበር ብወግዒ ተመስሪቱ ኣሎ። ከም ዝመስለኒ እውን ወግዓዊ ዝኾነ ምዝገባ ተወዲኡን ተኻይዱን እዩ ይመስለኒ። ኣጋጣሚ ኮይኑ ኡብሳላ ኣብዚ ኩሉ ታሪኻት ናይ ቅድሚ ሕጂ ይኹን ናይዚ ሕጂ ታሪኽ ምህላዋ፣ ረዘነ እውን ኣብቲ ቅድሚ ሕጅን ኣብ ሕጅን ምህላው እውን እቲ ካልእ ናይ ገዛእ ርእሱ ትርጉማት ኣለዎ። ካልእ ግዜ ክንምለሶ ኢና ነዚታት። ምኽንያቱ ታሪኽ ንባዕሉ እንዳደገመ ዝኸይድ መስርሕ ከም ምዃኑ መጠን። ሕጂ ሳሚ፣ እዚ ማሕበር መስርሕ ናይ ምምዝጋብ እውን ዝተወደአ መስለኒ። ኣፅዲቕኩሞ ዘለኹም መመሓደሪ ሕጊ እውን መሪሕነትን እውን ተመሪፁ ኣሎ። ኣብ ዝመፅእ ዘሎ 6 ወርሒ ይኹን ዓመት መደቡ እንታይ እንታይ እዩ ዘሎ እንተትገልፀልና፣ ክልቴኹም ክትምልሽዎ ትኽእሉ ኢኹም እዚ ሕቶ እዚ። እወ፣ ቴንክ ዩ ሓው መሓሪ። ያ፣ እቲ ከምቲ ዝበልካዮ እቲ ትካል ተመስሪቱ ኣሎ እዩ። ተመስሪቱ እቲ ናይ ቁፅሪ እውን ኦርጋንሶም እምበር ካልእን ድማ ዳርጋ ናብ ምውድኡ ከይዱ ኣሎ ማለት እዩ። ስለዚ ብጣዕሚ ብፅቡቅ ዝኾነ እዩ ከይዱ። ከም ዝፍለጥ ኣብዚ ዕለት 20 ናይዚ ወርሒ እዩ ተመስሪቱ እውን እንተኣሽሙ ኮይኑ ዘሎ ማለት እዩ። ኩልና ከም ዝረኣናዮ እውን ከይድናዮ ዘለና ማለት እዩ። ስለዚ ፅቡቅ እዩ ከይዱ ዘሎ ክበሃል ይከኣል ክሳብ ሕጂ ማለት እዩ። ገለ መዓልታት እዩ የሕሊፉ ዘሎ። ሕጂ እቲ ናይ መፃኢ እውን ኣብዚ ውሽጢ 6 ወርሒ መደባቱ ከም ዝፍለጥ ሓደ ባንኪ ኣካውንት ግድን ናቱ ክህልዮ ኣለዎ እዩ። ስለዚ ንዕኡ ክነውፅእ ክንሰርሕ ኢና። እዚ ጥራይ ኣይኮነን፣ እተን ኦልሬዲ ተመዝጊበን ዘለዋ ማሕበራት ንሳተን እውን እኩላት ኣይኮናን ኢና ንብል ዘለና። ብሕጂ እውን ክመፃ ኣለወን፣ ዘለዋ እውን ኣለዋ እየን። እተን ዘይፈለጣ ድማ ለማዓንቲ በዚ ንገብሮ ዘለና ተመስሪቱ ከም ዘሎ ንኣንፍና እውን እቲ ዕድመ ክነቕርበለን ካልእ ኢና መፂና ዘለና። ዝኾነ ሓገዛት እውን ደገፋት ካብ ዝደልዮ ድማ እውን እንድሕሪ ደልየን እውን ከም በዓል ባባ ረዘነን ካልኦትን ብድሕሪ ዘለዉ ኣዝዮም ምኩራት ዝኾኑ ከም በዓል ባባ ናስር ኣለዉ እዮም። ኣብአን እውን ክደጋገፍወን እውን ክተሓጋገዝወን ክንገብር ኢና ማለት እዩ። ስለዚ እቲ ብብዝሒ እውን ብፅዕቕ ዝበለ ስራሕና እዘን ማሕበራት ከመይ ጌርና ንኩለን ንእክበን ክንሰርሕ ኢና ማለት እዩ። እቲ ከምኡ መበልና ከዓኒ ከም ዝፍለጥ ኣብዚ ዓዲ ብውልቂ እንድሕር ኮንካ ውልቅኻ ወላ ሓንቲ ክትስማዕ እውን ኣይትኽእልን ኢኻ። እንድሕሪ ብማሕበር ኮንካ ግን ተሰማዕነትካ እውን ዕዙዝ እዩ። ኣብዚ ቀረባ ግዜ ንባዕሉ ኣባ ረዘነ ካልኦት እውን ነብሮ ነርና፣ ኩልና ንፈልጦ ኢና። ዝተፈላለያ ናይ ውድባት ናይዚ ዓዲ ማለት እዩ መልእኽቲ ሰዲደናልና ኣለዋ እየን። ንክንረኽባና ንክንዘራረባ ምሳና ብሓንሳእ ሓቢረን ንክሰርሓ ድልውነተን እውን ካብ ሕጂ ኣርእየናን ኣለዋ ማለት እዩ። ስለዚ ማዕረ ክንደይ ኣገዳሲ ከም ምዃኑ እቲ ማሕበር ዝበሃል ንኩሉ ነቲ ዝሰምዓና ዘሎ ክርድኦ እውን ክፈልጦ ኣለዎ እዩ። ኩልና ንመሓደሮ እውን ንኸለሉ ከይዲ ኣብዚ ዓዲ ፖለቲካ እዩ። ፖለቲካ ከመይ እቲ ስቲራ ዝገብሮ ዘሎ እንተኢልና እተን ናይ ፖለቲካ ፓርቲ ዘለዋ እየን። ንሳተን ድማ ድሮ ደሊናና ክንዘራረብ ምሳኹም ዝብል ዕድመ እውን ሰዲደናና ኣለዋ። ኣብ ደለኹሞ ቦታ ሰዓት ምረፁ ጥራይ እምበር ኣዳራሹን በዓልና ብዝብል ተኣሽሙ ገይሮምና ኣለዉ ማለት እዩ። ስለዚ እቲ ነቲ ሕቶኻ ንምምላስ ዝኣክል እቲ ቀንዲ ስራሓትና ነተን ማሕበራት ኣብ ምእካብን እቲ ናህና ባንክ ኣካውንት ኣብ ምውፃእን ብሓፈሽኡ ነቲ ማሕበር ኣብ ምጥጣሕ ክኸውን እቲ ስራሕና ማለት እዩ። ካልኦት እውን ኣለዉ እዮም ኣብ ናህና እንተኣሽሙና መደብና ተሰሪዖም እውን ብዝርዝር ተፃሒፎም ዘለዉ ንኩሎም ክንኮዶም እዩ ዘሎ እቲ ሓሳብ ማለት እዩ። ስለዚ ነዚ መስል ብሕፅር ዝበለ ኣባ ረዘነ ከዓ ክውስኸሉ እዩ። ሕራይ ፍቓድካ እንተኮይኑ መሓሪ፣ መደብ እንታይ እንዲኻ፣ መደብሲ እንታይ እዩ ዘሎ ሕጂ ዝብል ሕቶ ኣልዒልካ፣ ብኸፊል ድማ ዳርጋ ዋላ ብምሉእ እውን ክንብሎ ንኽእል ብሓፈሽኡ ጠቒስዎ ኣሎ። ግን ኣብዚ ናይ ስራሕ መደብ ክርኢ ከለኹ ኣብቲ ሰነድ እዛ መስከረም 2024 ዝጀመረ፣ ቀድም ኣቢልና ከም ዝበልናዮ ኣብ መስከረም 2025 ዕለት 20 ተወዲኡ ኣሎ። ሕጂ ከምቲ ሳሚ ዝበሎ ኦክቶበር ኣብ ስካተቨርከት ናይ ምምዝጋቡ ናይ ሃገራዊ ማሕበር ኣካውንት ናይ ባንክ ኣብ ምኽፋት ወዘተ ክውዕል እዩ ማለት እዩ። ኖቨምበር ዲሰምበር እውን ኣብዚ መደብ ዕዮ ሰፊሩ ከም ዘሎ ፓርትነርስ ምስዚ ማሕበር እዚ ተዛሚደን ወይ ፀሚደን ክሰርሓ ዘለወን ሃገራውያን ማሕበራት ትካላት ምስኣተን ዝምድና ጌርካ ፊናንሳዊ ሓገዛት ናይ ምርካብ መደብ ኣሎ። ኣብ ወርሒ ጥሪ ለካቲት ዝመፅእ ዘሎ ዓመት ድማ ምስ ናይ ባህሊ፣ ሙዚቃ፣ ኮታ ነዚ ናይ ባህልን ናይ ሙዚቃን ምንቅስቃሳት ዝሕግዛ ወይ ድማ ዝዋስኡ ኣርቲስትስ ናይ ምርካብ ናይ ምልላይ ወርሒ ኣይሎም ሒዞም ኣለዉ። ኣጋጣሚ እቲ ሰነድ ኣብ ቅድመይ ስለ ዘሎ ዝርዝር ዝነግር ዘለኹ። ወርሒ መጋቢት እውን እንተኾነ ፕሮግራም ናይ ፌስቲቫል ናይ ዲሞክራሲያውያን ፍትሓውያን ክብሪ ሰብኣዊ መሰላት ዘለዎም ኣሕዋትን ኣቦታትን ኣሓትን ኣዴታትን ዘለዎ ፌስቲቫል ክግበር መደብ ክወፅእ እዩ። ኣብ ሚያዝያ 2026 እቲ ዝተወስደ መደብ ናይ ፌስቲቫል ግብራውነቱ ንምርግጋፅ ፕራክቲካል ወገኑ ናቱ ኣብ ምልላይ ክእቶ እዩ። ኣብ ኦገስት 2026 ድማ ማዕረ እቲ ናይቲ ጸልማት ስርዓት ዘካየዶ ምንቅስቃሳት ናይ ፍትሓውያን ምንቅስቃሳት ኣብዚ ሃገር ከካየዱ ኢሎም ኣለዉ። እዚ እቲ መደብ ሰሪዖሞ ዘለዉ እዞም ደቅና። ሓደ ካብቲ ቀጻሊት ሕቶ ሰሪዐያ ዝነበርኩ፣ ብዙሓት ኣሕዋትናን ኣሓትናን ብሓቂ ከዓ ናይ ሰላምን ትኽክለኛ ገጽ ወይ ከዓ እቲ ናይ ብሓቂ ንባህልናን ንሕብረተሰብናን ዘንጸባርቕ ናይ ሰላምን ናይ ውህደትን ናይ ባህልና ናይ ምልላይን ዝብህጉ ኤርትራውያን ካልእ ፌስቲቫል ናይ ፍትሓውያን፣ ፌስቲቫል ናይ ትኽክለኛ ዝኾነ ንኤርትራ ዝገልጽ፣ ምስ ዲክታተር ምትእስሳር ይኹን ምስ ዝኾነ ይኹን ዓመፅትን መዕገርገርትን ባህልናን ታሪኽናን ንዝጉዕፅፁ ወገናት ዝደገፈ ፌስቲቫል ካብ ምግባር ኩሎም ኤርትራውያን ብዘይ ኣፈላላይ ምስ ኩሎም ሽወደናውያን ዝራኸብሉ፣ ባህልና ነላልየሉ ፍትሓዊ ዝኾነ ፌስቲቫል ናታትኩም ክትገብሩሉ ዘይትኽእሉ ምኽንያት እንታይ እዩ ዝብል ይዝከረኒ። ናይ ሎሚ 10 ዓመት ብሓደ ሽወደናዊ ጋዜጠኛ ሕቶ ቀሪቡ ነይሩ። ኣብዚ ፌስቲቫል ዝካየድ እሞ ነዚ ክውን ንምግባር ምንቅስቃስ ምግባሩ ናብ መደብ ናይ ዝመፅእ ዘሎ ዓመት ምስሩዕን ብጣዕሚ ደስ ዝብል እዩ። በዚ ኣጋጣሚ እዚ ኩሉ ኤርትራዊ ብኣተኩሮ ክሰርሓሉ ዘለዎ ጉዳይ እዩ ኢለ በዚ ኣጋጣሚ እዚ ለበዋይ ከቕርብ ይደሊ። ኣነ እውን ከምዚ ዝበልካዮ ረዘነ፣ ሕጂ እቲ ናይ ማሕበራት ምስቲ ሳሚ ዓንተወይ ዝገለፆ ማለት እዩ። 18 ማሕበራት ወከልተን ሰዲደን እየን እዚ ጉባኤ ተገይሩ ዘሎ። ኣብ መላእ ሽወደን ዝተፈላለዩ ማሕበራት ኣለዉ፣ ናይ ዝተፈላለዩ ዕላማታት ምርኩስ ገይሮም ዝተመስረቱ። ከመይ እዩ ክኸውን፣ ዕድመ ናይ ምቕራብ ይኹን ኣብዚ ሪክስፎርቡንደት ወይ ከዓ ፅላል ማሕበር ብሃገር ደረጃ ክሳተፋ ተኮይነን እተን ማሕበራት እንታይ እየን ክገብራ ዘለወን? እንታይ ቅድመ ኩነት እዩ ዘሎ ናብዚ ኣባልነት እዚ ንምእታው? ፅቡቕ ሕቶ እዩ። እንታይ እዩ እቲ መሕትት? ምንም ንኩሎም ኣብ ዲሞክራስን ሰብኣዊ መሰላትን ፍትሕን ዝኣምኑ ኤርትራውያን ይኹን ዋላ ሽወደናውያን ክፉት ማሕበር እዩ። ንምንታይ ሽወደናውያን ኢለ? ንኣብነት ኣነን ሳሙኤልን ኣጋጣሚ ኣብ ኡፕሳላ ኮሙን ኣሎና። ከምዚ ዓንተቦይ ትንክፍ ዘበልካዮ ከዓ ነዊሕ ዓመታት ዝተቐመጥኩሉ ከተማ ከም ምዃኑ መጠን፣ ከምኡ እውን ሳሙኤል ሓያሎ ዓመታት ኣብ ዝተቐሚጡ ኣሎ፣ ብዙሓት ኣዕሩኽ ኣለውና። ስለዚ ፈስቲቫል ኣብ ንገበረሉ ኣጋጣሚ ኤርትራውያን ጥራሕ ዘይኮነት፣ እቶም ብግዜ ዕረፍትና፣ መባልዕትና፣ መሳትይትና፣ ናይ ርእይቶ መሓዙትና ዝኾኑ ሽወደናውያን እውን ዝሳተፍዎ ክኸውን እዩ። ከም ኣባልነት እንድሕሪ ኮይኑ ከዓ ንዝኾነ በቲ ቅዋም ናይቲ ማሕበር ዝቕበልን ዝኣምንን እቲ ማሕበር ክፉት ምዃኑ ባዕሉ እቲ ቅዋም ይዛረብ እዩ። እታ ቀንዲ መትከል ናይዚ ማሕበር ከምታ ቅድም ኣቢልና ዝተናኸፍናዮ ፍልልዩ እንታይ እዩ? ንዓማፂ ስርዓት ዝኣምኑ ኣብዚ ማሕበር እዚ ክኣትዉ ከፀግሞም እዩ። እዚ ናይ ብርሃን ማሕበር እዩ። ፀልማት ዝቕበል ኣይኮነን። ሰብኣዊ መሰላት ዝኽብር እዩ። ሰብኣዊ መሰላት ዝኽብር እየ ዝብል ዘለኹ። ሰብኣዊ መሰላት ኣበይ ተገፊፉን ተጋሂሱን ኣሎ ከዓ ንፈልጥ ኢና። ሰብኣዊ መሰላት ግሂዙ ኣሽሓት ኤርትራውያን ኣብ ፀልማት ዘንብር ዘሎ ስርዓት እናረኣዩ እናሰምዑ እዞም ኣቐድም ኣቢልና ዝጠቐስናዮም ፈስቲቫላት ዘካይዱ ኤርትራውያን ምህላዎም ኩላትና ንፈልጦ እዩ። እቲ ጉዳይ ከምቲ ኣቐድም ኣቢለ ዝገለፅክዎ ናይ ብርሃንን ናይ ፀልማትን እዩ። እዚ ናይ ብርሃን መኣዲ እዚ ኣብ ዝመፅእ ዘሎ ኦገስት 2026 ዝካየድ ናይቶም ደለይቲ ሰላም፣ ደለይቲ ፍትሒ፣ ኣንፃር ኩሉ ናይ ምልኪ ስርዓታት ዝቃወሙ ናታቶም ክኸውን እዩ። ኣብዚ ብዙሓት ሽወደናውያን ከም ዝሓብሩና ምንም ጥርጥር የብለይን። ኣወዳድባና ጥራሕ ከነፀብቕ ኣለና። መልእኽቲ ፃውዒትና ጥራሕ ከነፀብቕ ኣሎና። መንነትና ናይ ፍትሕን ናይ ሰብኣዊ መሰላትን ምዃኑ ክንገልፅ ኣሎና። ኣብ ዴሞክራሲያዊ መስርሕን ፍትሓዊ ዝኾነ ሕብረተሰብን ከዓ ተሳታፍነትና ብግብሪ ምስ ገለፅና፣ ምስቶም ናይ ፍትሒ ብፆትናን ኣሕዋትናን ሽወደናውያን ክንሓብር ኢና፣ ብስራሕ ክንሓብር ኢና። ስለዚ ንብዝሒ ገፃት ዝኣስር ዘተኣሳስር ማሕበር ክኸውን እዩ እቲ ራእይ ከምቲ ዓንተቦይ ዘቐመጥናዮ። ስለዚ እዚ እዋናት እዚ ብሃረርታ ንፅበዮ፣ እዞም ዓበይቲ ብፍላይ ብሃረርታ ኢና ንፅበዮ፣ ብእምነት ኢና ንፅበዮ። እቶም ደቅና ከዓ ኣብ ግብሪ ክንሪኦም ኢና። እዚ ኣብቲ ዝገብርዎ ጉባኤ፣ መስራቲ ጉባኤ ተዘሪቡሉ እዩ። ኣብ ብዙሕ ኣእምሮ ኣትዩ ኣሎ፣ ኣብ ብዙሕ ልቢ ሰፊሩ ኣሎ። እቲ ዕጣቐት እውን ጀሚሩ እዩ ዘሎ። ክገሃድ ከዓ እምነትናን ተስፋናን እዩ። ብጣዕሚ ፅቡቕ። ምናልባት ሳሚ ረዘነ እውን ምስኡ ክትመላልኡሉ ትኽእሉ ሕቶ እዩ። እንታይ እዩ ስጋብ ሕጂ ሽወደናውያን ንሕና ኣብ ዘለና ርክባት ይኹን ኣብ ዝተፈላለየ ኣኼባታት ዝሕተቱ ሕቶ እዩ። ሎሚ ኣብ ዕለት 20 ሰነ ኣብ ኡፕሳላ ተመሊሹ ዘሎ። ምክንያቱ ብዙሓት ሽወደናውያን ሓደ ዘገርም 20 መስከረም። 20 መስከረም ብዙሓት ሽወደናውያን ዘገርሞም ነገር እንተሎ ስጋብ 80,000 ዝገማገምን ዝፅጋዕን ኤርትራዊ ዝቕመጦ ሃገር ሓደ ነፃ ኮይኑ ንመሰልን ረብሓታትን ኤርትራውያን ብዘይ ኣፈላላይ ዝንቀሳቐስ ሪክስፈርቡንደት ዘይምህላዉ፣ ብፍላይ ከዓ ምስ ስርዓት ናይ ኣብ ኣስመራ ዘሎ ስርዓት ምትእስሳር ዘለዎም ማሕበራት ተደይ ኮይኖም ካብቲ ስርዓት ወፃኢ ዝኾነ ብደረጃ ሃገር ዝተጠርነፈ እኩብ ማሕበር ዘይምህላዉ ብዙሕ ግዜ ዘሻቕሎም ነገር እዩ ፀኒሑ። ንኣብነት ዝተፈላለዩ ማሕበራት ብዝተፈላለየ ኣወዳድባታት ናይ ፅላል ክኾኑ ይኽእሉ፣ ናይ ካልኦት ክኾኑ ይኽእሉ፣ ነቲ ስርዓት ብምድጋፍ ስጋብ ሽወደናውያን ኣፍኩም ኣክቡልና ዝብል ሰልፊ ከይተረፈ ዝገበሩሉ ኣጋጣሚ ነይሩ። እዚ ንሽወደናውያን ዘሰንብድ ተርእዮ እዩ። እዚ ሓሊፉ እዚ ማሕበር እዚ ተመስሪቱ ዘሎ ከዓ ነቲ ሽወደናውያን ከም ሃገር፣ ሽወደናውያን ከም ሕብረተሰብ ዝቆምሉ ናይ ዴሞክራስን ሰብኣዊ መሰላትን መትከላት ምርኩስ ዝገብርን ዘኽብርን ከም ምዃኑ መጠን፣ ብፍላይ ምስ ሽወደናውያን ብዛዕባ ኤርትራውያን ዘሎ ስእሊ ኣብ ምቕያር እንታይ ዝተሓሰበ ነገር ኣሎ? ምክንያቱ ኣብዚ እዋን እዚ ንዓና ዝፈልጡና ሽወደናውያን ኤርትራውያን ተወዲቦም ኣብ ፖለቲካዊ ኩነታት ብምእታው ንሰብኣዊ መሰላትን ንዴሞክራስን ዳርጋ ብመብዛሕትኡ በቲ ስርዓት ብዘሎ ብዝወረሶ ማሕበራት ገይሩ ኣለልዮምና ስለ ዘለዉ፣ ማሕበራት ኣብዚ ነቑሞ ነቲ ስርዓት መገልገሊ ኢና ንጥቀመሉ ዝብል እምነት እዮም ኣሕዲሮም ዘለዉ። ብዘይካቶም ብተቃወምቲ ደረጃ ኣባላት ዘለውዎ ካልኦት ማሕበራት፣ ብዓብዩ ግን ዓቢ ድምፂ ዝፀንሖም ነቲ ስርዓት ዝድግፉ እዮም። እዚ ዘይከሓድ ኩነታት እዩ። ነዚ ንምቕያር ኣብ ሽወደናውያን ብቐጻሊ ንምስራሕ፣ ረዘነ እውን ኣባል ባይቶ ናይዚ ሃገር እውን ስለ ዝነበረ ብዛዕባ እዚ ሕቶታት እውን ሕተት ነይሩ እዩ። ሓውና ኣርሀ ሓመድ ናካ እውን ሓደ ካብቲ ዝሕተቶ ሕቶታት ዝነበረ እዩ። ንምንታይ እዩ ሪክስፈርቡንደት ኮይኑ ነፃ ካብቲ ስርዓት ዝኾነ ዘየለ ዝብል ብዙሕ ሕቶታት ይለዓል ነይሩ። ስጋዕ እዚ ትማሊ ኣኼባ ዝነበረ ብዛዕባ ዳዊት ኢሳቅ እውን ብዛዕባ እዚ ጉዳያት እዚ ዝሕተተሉ ዝነበረ ነገር እዩ። ተመስሪቱ ከም ዘሎ ንገለገለ ጋዜጠኛታት እውን ነጊርናዮም ኣለና ኣብዚ እዋን እዚ ክበሃል ይከኣል። ግን እዚ ማሕበር ሕጂ ተመስሪቱ ዘሎ ሓደ ካብቲ ኣብ ዲፕሎማስን ኣብ ሽወደናውያን ገጽ ናይ ኤርትራውያን ንምቕያር እንታይ ዝተሓስበ ነገር ኣሎ ምበልኩም? ክቕድመካ ሳሚ፣ መቸም ከምዚ ኣቐድም ኣቢልና ክንብሎ ዝጸናሕና፣ እዚ ሕቶኻ ምስኡ ዝተሓሓዝ መስለኒ። ርግጽ እዩ፣ ሓደ ሕይል ዝበለ፣ ጥርንፍ ዝበለ፣ ንባህልን ስርዓትን ናይዚ ሕብረተሰብ ዘለለየ መሓዙት ዝፈጥር ብውድብ ደረጃ ስለ ዘይጸንሐ፣ እዚ ሕጂ ጀሚሩ ዘሎ ኣጠራንፋ ኣብዚ ዕላማታት እዚ ዘተንበሀን ዝረኣየን ምዃኑ ኣብቲ ራእይ ወይ ድማ ኣብቲ ክብርታት ናይዚ ማሕበር ኣብ ሰነድ ሰፊሩ ኣሎ። ብሓፈሽኡ ብግብሪ ግን እዛ ቅድም ኣቢልና ክንብሎ ዝጸናሕና ናቱ መስርሕ እዩ። ሓደ ሓቂ ግን ኣሎ መሓሪ፣ ኣነን ንስኻን ንፈልጦ። ዋላ እኳ ማሕበር ብኸምቲ ዝበልካዮ ደረጃ ዝልለ ወይ ድማ ዝፍለጥ ኣብ ሕብረተሰብ ሽወደን እንተዘየለ፣ እዞም ኣቕድም ኣቢልና ክንጠቕሶም ዝጸናሕና ምሳና ዝነበሩ ኣሕዋትና ዝዋስኡሉ ፈስቲቫል ኣብቲ ቅድሚ 2001 ዝነበረ እዋናት፣ ዋላ እውን ዋላ 2001 2002 ዝዝከረካ እዩ፣ ሚኒስተራት ከይተረፈ ናይ ሽወደን ዝሳተፍዎ ነይሮም እዮም እቲ ፈስቲቫሎም። ሓቀይ ዶ? እዋ፣ እዋ። ሎሚ ግን የለውን እቶም ሚኒስተራት። ሎሚ እውን እቶም ሽወደናውያን ኣብኡ የለውን። ሓደ ሓደ ጋዜጠኛታት በጻብዕ ዝቑጸሩ፣ ስሞም ምጥቃስ ኣየድልየንን፣ ብፍላይ ክልተ ኩሉ ግዜ ዝሳተፉ ከም ዘለዉ ግን ንፈልጥ ኢና። ኦፍ ኮርስ መሓዙቶም ኣንስቶም ገለመለ እውን ሒዞም ዝኣትዉ ኣይሰኣኑን እዮም። ምኽንያቱ ምስዕሳዕ ስለ ዘሎ፣ ምስታይ ስለ ዘሎ፣ እቲ ንዕኡ ዝደሊ ኣካል ኣብኡ ክዋሳእ ንርኢ ኢና። ሽወደናውያን ግን ፈንፊኖሞም እዮም። ኣብኡ ኣይሳተፉን እዮም። ፈሊጦሞም እዮም። ናይዚ ምስክር ድማ እቲ ጋዜጠኛ ዳዊት ይስሐቅ ዜጋ ናይዚ ሃገር ምስቶም ኩሎም ኣርካናትን ሓረስቶትን ሸቃሎን ደቂ ኣንስትዮን መንእሰያትን ጋህስታት ናይ ቤት ማእሰርቲ ኮይኑ ዘሎ ኤርትራ ምስኣቶም ዝተኣስረ ዜጋ ናይዚ ዓዲ ኣሎ። ንኽፍታሕ ብዙሕ እንታይ ኢኻ ትብሎ፣ ናይ ስቕታ ዲፕሎማሲ ኣካይድና ይብሉ እዮም ሽወደን። ምንቅስቓሳት ንገብር ኢና ይብሉ እዮም። ግን እዚኣ ጽብቕቲ ኮይና ኣብቲ ናቶም መጋባእያ፣ ኣብቲ ናቶም ፌስቲቫል ግን ምስታፍ ካብ ዘቋርጽዎ ዓመታት ኮይኑ እዩ። ሕጂ እዚ ኣቕድም ኣቢልና ዝጠቐስናዮ ግዜ ናይ ፌስቲቫልና ብራእይና ብማዕዶ ንሪኦ ዘለና ክውንነቱ ብኸምዚኦም ዝኣመሰሉ ሰባት ተኸቢቡ ክውዕልን ክሓድርን ሓደ ካብቲ ትምኒትናን ትጽቢትናን እዩ። ስለዚ ሕቶኻ ኣብ መስርሕ ዝረአ ግን ኣብ ዕላማ ዝሰፈረ ኮይኑ ኣሎ። ያ። ሳሚ፣ ኣብዚኣ ሕቶ ዝበሃል ተለካ ክበካ ዕድል። እሺ፣ እሺ፣ ታንክ ዩ መሓሪ። እወ፣ ባባ ረዘነ እኮ ኢሎማ እዮም ኩላ። ማለት እንታይ ድዩ፣ ንሕና ነቲ ሕብረተሰብ፣ ነቲ ናይዚ ዓዲ ሕብረተሰብ ከመይ ጌርና ነብስና ነፋልጦ? ከም ዝጸንሑ፣ ምስቲ ከምዚ ዝተባህለ ዝተፈላለያ ማሕበራት ገይሮም፣ ብማሕበር ኢኻ ትፍለጥ። ድሕሪ ማሕበር ዘይብልካ ፋሕ ዝበልካ እንድሕር ኮንካ፣ መጠርነፊ ዘይብልካ መኣዶኻ። እንድሕር ዘይተጠርኒፍካ ከኣ ዋላ ሓንቲ ክተድምዕ ኣይትኽእልን ኢኻ። ስለ ዝኾነ ይሕመቑ ይጸብቑ፣ እቲ ጥርናፍኦም ግን ከም ሓደ ሕብረተሰብ እውን ንዓና እውን ከይተረፉ ወኪሎም እውን ከጸውዑ እዮም ጸኒሖም። ብጽቡቕ ኣይኮነን፣ ብሕማቕ ማለት እዩ። ስለዚ እዞም ዓዲ ንዕኦም እውን ይፈልጥዎም እዮም እኮ። እንታይነቶም ይፈልጥዎም እዮም። ምስቲ ስርዓት ዘለዎም ቅርበት፣ ከምኡ እውን ምድንጋጽ፣ ከምኡ እውን ምስራሕ፣ እቲ ኩሉ ዝበሃል ናይ ክንደይ ሰነዳት እውን ተዋሂቦም እዮም። 2% ይኹን ካልእ ካልእ ዝተፈላለየ ብዙሕ ነገራት ብኦም ገይሩ ዝኸይድ ናብቲ ስርዓት ተዋሂቦም እዮም። እዚ ክወሃቡ ከለዉ ግን ንሕና ከም ሕብረተሰብ ብጥርኑፍ ዘይኮንና፣ ብሓደ ትካላዊ መንገዲ ዘይኮንና፣ እንታይ ደኣ በብዘለናዮ ጨናፍር እውን ከዓ በብዘለና በብዝጥዕመና እንዳኸድና ኢና ክንገብሮ ጸኒሕና። እዚ ከዓ ምእኩልነት ስለ ዘይጸንሖ፣ ንዓና ከም ደለይቲ ፍትሒ እውን ደለይቲ ሰላም ከምኡ እውን እንተኣሽሙ ከስምዓናስ ኣይከኣለን ማለት እዩ። ሕጂ ግን እዚ ነገር እዚ ብጥርኑፍ ክኸውን እዩ፣ ብውህደት ክኸውን እዩ። ሓደ ሪክስፈርቡድ ንኩለን ነዘን ማሕበራት ኣብ ሽወደን ሙሉእ ዘለዋ እሞ ከዓ ከምዚ ዓይነት ብዝሕን ከም ዝበልናዮ ድሮ ኣብ ምጅማሩ እዩ 18 ዘለዋ ልዕሊ እውን ክኸዳ እየን ማለት እዩ። ኣብ ነፍሲ ወከፍ ኮሙንስ ዳርጋ ሓደ ፈሬኒንግ ኣሎ ማለት እዩ። እዚ እንድሕሪ ሃልዩ ከዓኒ ንኩለን ነቶም ሕብረተሰብና ክትበፅሖም ቀረባ እዩ ማለት እዩ። ከምዚ ዓይነት ተፅዕኖ ዘለዎ ብድሕረኻ እንድሕሪ ሃልዮም፣ ኣባላት እንድሕሪ ሃልዮምኻ ድማ እተን ፓርትታት ናይዚ ዓዲ ይኾና ብሓፈሽ እቲ ነገር ክሰምዓካ እውን ፅን ክብለካሲ ግድነት እዩ ማለት እዩ። ምክንያቱ በይንኻ ይኮንካን ውልቃዊ ይኮንካን ትካል ኢኻ ንስኻ። ስለዚ ከምዚ ጌርና ንሕና መን ከም ምዃንና ጥዑይ ጌርና ክነረድኦም፣ ክንኩሕኩሖም፣ ክንከዶም ኢና ማለት እዩ። በዚ መንገዲ ከዓ መንነትና ክነነፅረሎም ኣብ ሓፂር ግዜ ተስፋ ኣለኒ እዩ ንክብል ኢለ እየ ሓው መሓሪ። Thank you. ዘይኮይኑ ኣባረዘና ኩላ ኢሎም እዮም። Thank you. ምናልባት ኣነ ብወገነይ ብዙሕ ዝበሃል ነገር ኣሎ። እዚ ማዕከን ዜና ሃርሞኒ ከዓ ነቲ ትግርኛ ተዛረብቲ ኤርትራውያን ቋንቋ ትግርኛ ምርኩስ ዝገበረ ማዕከን ዜና ከም ምዃኑ መጠን እዚ ብመትከላትን ብሕግን ናይዚ ሃገር ተሰሪዖም ዝኸዱ ማሕበራት ዝተኣናገዱሉ መድረኻት ኣሎና እዩ። ብቐጻሊ እውን መጺኹም ኣብዚ ዝተፈላለዩ ነዚ ናይ ጽላል ማሕበር ምርኩስ ዝገብር ሓበሬታታት ኣብ ምምሕልላፍ ንሕና እውን ብወገንና ክንነጥፍ ኢና። ብፍላይ ኣብዚ ሕጂ ተመስሪቱሉ ዘሎ ስጋብቲ ዓበይቲ መደባት እውን ኣብ ምልላዩን ኣብ ምዝርግሑን ኣብ ሽወደናውያንን ኤርትራዊ መበቆል ዘለዎም ሽወደናውያንን ዝግበር መስርሓት እውን እዚ ማዕከን ዜና እዚ ንዓኻትኩም እውን ክፉት ከም ዝኾነ በዚ ኣጋጣሚ እዚ ክንገልጽ ንደሊ። ምናልባት ናይ ሎሚ መደብ ቅድሚ ምጥቕላላልና ተመዲቡልና ዘሎ ሰዓት እዚ ስጋብ ሕጂ ዝጸንሐ እዩ። ምናልባት በዚ ክመሓላለፍ ኣለዎ ትደልይዎ መልእኽቲ እንተሎ ግን ዕድል ክህበኩም ብሓውና ረዘነ ክጅምር። የቐንየልና መሓሪ። ሓቅኻ እቲ ኩሉ ዝተባህለ ይኣክል እዩ ንሎም ምሸት ወይ ንሎሚ ከም ዝበልካዮ። ሓንቲ ነገር ግን ኣቤቱታ ከቕርብ ምደለኹ ተተቐቢልካያ። ንስኻን ካሊድን ናይ ክብሪ ኣባላት ናይ ዝተመስሪቱ ዘሎ ሃገራዊ ማሕበር ኣብ ሽወደን ክትኮኑ ብልቢ እናተመነኹ ክሓትት እደሊ። ብዝተረፈ ስለ ኩሉ ዝተገብረልና እንዳ ኣመስገንኩ፣ ከምቲ ዝበልካዮ ኣብ ቀጻሊ ከዓ መታን ክንራኸብ ድሮ ኣመልኪትካ ስለ ዘለኻ፣ ነጊርካና ስለ ዘለኻ ብክብሪ እናተቐበልኩ ነዞም መንእሰያትና ደቅና ከም ተስተናግድዎም፣ ንስርሖም ከም ተሓባብሮም፣ ከም ተቃልሑሎም እምነት ኣሎኒ። ናይ ክብሪ ኣባላት ምዃንኩም ድማ ዋእ ብልቢ ከረጋግጽ እደሊ። የቐንየለይ። ክብረት ሃበልና ሓውና ረዘነ። ከምቲ ልሙድ ንሕና እውን ደስ ይብለና፣ ምኽንያቱ እዚ ውራይ ውራይና እዩ፣ እቲ ማሕበር እውን ማሕበርና እዩ። ከምቶም ኩሎም ኤርትራውያን ሽወደናውያን እዚ ንኽምስረት ብዙሕ ዋጋ ክንከፍል ጸኒሕና ኢና ብውልቂ። ከምቲ ዓንተወይ ዝበልካዮ እውን እዚ ንዓና እዞም መንእሰያት ኣሕዋትና ነቲ ንሕና ዝኸድናዮ መስርሕ ብዓብዩ ከዓ ንዓኻ ረዘነ፣ ብፍላይ ንዓኻን ብጾትካን ረዘነ ኣብዚ ደረጃ ክልቲኡ ጫፋት ዓንተወይ ዘለዓልናዮ ሕቶ ክትርእዩ ብምብቃዕኹም ዓብዪ ነገር እዩ። ምናልባት ተራ ነገር ጌርካ ዝረአ ኣይኮነን፣ ዓብዪ ኣብነትን ትርጉምን ዘለዎ ነገር ከም ምዃኑ መጠን ንዓኻ እውን እንኳዕ ሓጎሰካ። ንሕና እውን ነቲ ዘቕረብኩምልና ዕድመ ተቐቢልናዮ ኣለና በዚ ኣጋጣሚ እዚ። ክብረት ሃበልና። ሳሚ፣ ናይ መወዳእታ ቃል ከም ናይ ረዘነ ክህበካ ናባኻ። እሺ፣ እሺ፣ ሕራይ። እወ፣ ኣብ ከሎ እዚ ኩለንተን ማሕበራት ኹና ዘውፅኣ ኹና ዘየውፅኣ ፈሬኒንጋት ማለት እዩ። በዚ ኣጋጣሚ ዕድመ ክነቕርበለን ንፈቱ። ወላ ሓንቲ ኣብ ጉዳይካ ሲ ከምዚ ዓዳምን ተዓዳምን ኣይክወንን እዩ። ግን ኣፍልጦ እውን ከይፈለጡ ክፀንሑ ስለ ዝኽእሉ በዚ ኣጋጣሚ ክረኽቡና ኣብቲ ናይ ማሕበር ኩለን ማሕበራት ዘለዋ ድማ ኣባልነት ገይሮም ኣባላት ኮይኖም ነቲ ዝመፅእ ዘሎ ብሓንሳእ ሓቢርና ንክንሰርሖ በዚ ኣጋጣሚ እንተኣሽሙ ክብ ዕድመ ክገብር እፈቱ። ወላ እውን እንድሕሪ ዘየውፅኡ ሃልዮም ኣብ ዝተፈላለዩ ኮሙናት ኮይኖም ዘየውፅኡ ማሕበራት ግን ከዓኒ ሓገዝ እውን ደገፍ ዝደልዩ እውን ክረኽቡና ኣለዎም። ንሕና ክንተሓጋገዞም ኢና፣ ብድሕረና ኣለዉ። ከም በዓል ባባ ረዘነ፣ ባባ ናስር ኣዝዮም ዓበይቲ ሰባት ኣለዉ እዮም፣ ተቐዲሖም ዘይፅገቡ። ስለዚ ሓገዞም ደገፎም ክገብሩልና እዮም። ያ፣ ስለዚ ሓቢርና ክንሰርሕ ክንዓቢ ኣለና። መንነትና ከዓ እንጥዒ ጌርና ክነረጋግፀሎም ክነርእዮም ኣለና ነዞም ዓዲ። ስለዚ እዚኣ ክብል ፈቱ። Thank you። ንዓኹም ከዓኒ ብጣዕሚ ብጣዕሚ ክነመስግን ይፈቱ ሓው መሓሪ፣ ከምኡ እውን ሓው ካልድ። ኣብ ቀፃሊ ከዓ ምሳና ከም ዘለኹም ወላ ሓንቲ ጥርጥር ዘድልዮ እውን ኣይኮነን እዩ። ስለዚ ከምዚ ባባ ረዘነ ዝበሎ፣ እቲ ዕድመ ቦትኡ እዩ። ስለዚ ያ፣ thank you ክብል ፈቱ ማለት እዩ። ክብረት ሃበልና ንክልቴኹም፣ ንኣቶ ረዘነ ተስፋጽዮን ከምኡ እውን ሓው ሳሚ ፍስሃየ፣ ካብዚ ሓድሽ ተመስሪቱ ዘሎ ኤርትራዊ ውህደትን ባህልን ብደረጃ ሃገር ቆይሙ ዘሎ ዓቢ ማሕበር፣ ናይ ጽላል ማሕበር እዩ። ብ18 ማሕበራት ድሮ ቆይሙ ጉባኤኡ ዘካየደ ማሕበር ኢና ክንዛረብ ጸኒሕና። ኣብ መወዳእታ ንሕና ከም ትካል ሃርሞኒ ሜድያ፣ ኣብዚ ሃገር ዘለናዮ ሃገር ሽወደን ብድምፂ ህዝብን መሰላት ህዝብን ቀዳምነት ሰሪዑ ዝተሰርዐ ናይ ሰብኣውን ናይ ህዝባውን መሰል ሃገር ከም ምዃኑ መጠን ኩሉ ግዜ ከዓ ኣብ ከምዚኦም ዝዓይነቱ ሃገራት ሰብኣዊ መሰልን ዴሞክራስን ናይ ምዝራብ ነፃነትን ቀንዲ ናይ ዴሞክራሲ ዓንዲ ሕግታት ኮይኖም ነዚኦም ተገዚኡ ብቕዋምን ብሕግን ዝኸይድ ሕብረተሰብ ኣብዚ ብዝተፈላለየ መንገዲ ናብዛ ሃገር ተዓቒቡ ድዩ ብኻልእ መገዲ ድዩ መፂኡ ዝነብር ሕብረተሰብ ከዓ ከምቶም ኣብዛ ሃገር ዝተወለዱ ሽወደናውያን ዜግነት ተቐቢሉ ክነብረሉን ውላድ ወሊዱ ናብርኡ ክመርሓሉን ዝጀመረሉ ኣትሒዙ ብዝተፈላለዩ ማሕበራት ይኹኑ ካልኦት ኣብ ዝግበረሉ እዋን በቲ ናይቲ ሃገር ቅዋማዊ መሰላት ንደቂ ሰባት ዝወሃብ ተጠቂሙ ዘቑሞም ማሕበራት ንመሰልን ንዴሞክራስን ሰብኣዊ መሰላትን ናይ ምዝራብ ነፃነትን ዝቖመ፣ ዝካታዕ፣ ዝምጉት፣ ዝጣበቕን ዝቃለስን ክኸውን ኣለዎ እዩ። ኣጋጣሚ ኮይኑ ኤርትራውያን ኣብ ገለገለ እዋናት ጽቡቕ ዝኾነ መልክዕን ታሪኽን ዘለና እኳ እንተኾንና፣ ኣብዞም ዝሓለፉ 20፣ 25 ዓመታት ግን ብሰንኪ ኣብ ውሽጢ ፖለቲካ ኤርትራ ዘሎ ኩነታት ብዙሓት ካብ ማሕበራትን ካብ ሕብረተሰብናን ምስ ዲክታቶርያዊ ስርዓት ብዝተጸግዐ መንገዲ ክኸይድ ጸኒሑን ንባህልናን ንሓፈሻዊ ኣቃውማናን ምስልናን ኣብ ቅድሚ ካልኦት ወጻእተኛታትን ሽወደናውያንን የህሲሱ ጸኒሑን ኣሎን እዩ። ብቐንዱ ዜግነት ሽወደናዊ ዘለዎ ኤርትራዊ ሽወደናዊ ጋዜጠኛ ዳዊት ኢሳቕን ብጾቱን ኣብ ዝተኣሰሩሉ እዋን እኳ ብሓባር ኮይንና ነቲ ማእሰርትን ነቲ ናይ ግፍዒ ስራሕን ዓገብ ክንብል ኣይበቓዕናን። ዓገብ ዝብልን ንዓገብ ዝብሉ ዝቃወምን ኤርትራውያን ተመቓቒልና ክርእዩና ከለዉ ሽወደናውያን መልክዕና ስጋዕ ክንደይ ከም ዝሃሰሰ ኣብዞም ዝሓለፉ 20 ዓመታት ብፍላይ ከዓ 10 ዓመታት ርኡይ ዝኾነ ነገራት እዩ። ኣብዚ እዋን እዚ ከምዚኦም ዓይነት ትማሊ ዝቖሙ ማሕበራት ምስ ቆሙ ግን ምስልና ንምምላስ ነቲ ንብሎ ዘለና ዴሞክራሲያውን ከምኡውን መሰላት ናይ ህዝባዊ መሰላት፣ ሰብኣዊ መሰላት፣ ዴሞክራሲያውን ናይ ምዝራብ ነፃነትን ምርኩስ ዝገበረ ማሕበራት ክቐውም እንከሎ ግን ኣብ ቅድሚ ሽወደናውያን ሓቀኛ ምስሊ ህዝቢ ኤርትራ፣ ሓቀኛ ምስልን ባህልን ህዝብታት ናይ ኤርትራን ዝንጸባረቐሉ ክኸውን ንሕና እውን ዘለና መንዮትን ተስፋን ዓቢ ስለ ዝኾነ በዚ ኣጋጣሚ እዚ ነዚ ተመስሪቱ ዘሎ ማሕበርን ንመስረቱን ነዚ ናብዚ ጻዕሪ እዚ ዘብጽሑ ንኩሎም በዚ ኣጋጣሚ እዚ ናይ ምትብባዕን ምስጋናን ቃል ብምሃብ ንሎሚ ዘዳለናዮ መደብ በዚ ወዲእና ኣለና። ጽቡቕ ዕድል ነዚ ተመስሪቱ ዘሎ ማሕበር። እቶም ኣብ ዝተፈላለየ ኩርናዓት ናይ ሽወደን ዘለኹም ኤርትራውያን በዚ ናይዚ ማሕበር ቆይሙሉ ዘሎ ዕላማታትን መትከላትን እትኣምኑ ከዓ ብቐረባ ነዞም መስረትን ነዞም ሕጂ ዘካይዱ ዘለውን ረኺብኩም ነቲ ማሕበር ከተሰስንዎን ንናይ ኩላትና ረብሓ ደው ንብለሉ መንገዲ ክንቃለሰሉን በዚ ኣጋጣሚ እዚ ለበዋና ከነመሓላልፍ ንደሊ ከም ሃርሞኒ ሜድያ። ንሎሚ ዘዳለናዮ መደብ ከዓ በዚ ወዲእና ኣለና። ክብረት ሃበለይ። ከም ዘድለየ ዝብሉ ሕቶታትን ዕላማታቱን፣ እቲ ጉባኤ ዝነበረ ሃዋህው እንታይ ከም ዝመስል ኣጋይሽ ዓዲምና ኣለና። ኣብዚ ሰዓት እዚ ምሳይ ካልድ ዓብዱ ዝተወሰነ ግዜ ክህሉ እዩ። ከምኡ እውን ኣቶ ረዘነ ተስፋጽዮን፣ ከምኡ እውን ሓውና ሳሚ ኣብዚ ምሳና ኣለዉ። ብዛዕባ እቲ መስርሕ ናይቲ ምምስራት ናይቲ ማሕበርን ንምምስራቱ ዝተኸየደ መንገድታትን ብዝምልከት ከካይዱና እዮም። ቅድሚኡ ግን እቲ ማሕበር ዝተመስረተሉ ወይ ከዓ ንፈነወ ዜና ዝበቅዕ ጽሑፍ ዘዳለዎ ከቕርበልኩም እየ። ሰናይ ምክትታል። ምስረታ ሃገራዊ ማሕበር ሸወደናዊ ኤርትራዊ ንባህልን ውህደትን 20 መስከረም 2028 ኣብ ሸወደን ከተማ ኡፕሳላ ካብ ሰዓት 11 እስካብ 17 ኣብ ዝነበረ ሰዓታት ካብ ኣብ ዝተፈላለዩ ትሽዓተ ኮሙናት ናይ ሸወደን ዝተዋፅኡ ማሕበራት ከክልተ ወከልቲ ብምልኣኽ 18 ወከልትን ተዓዘብትን ኣብ ዘለዎ ናይ ዝተጠቕሰ መስራት ማሕበር ተጋቢኡ ከም ዝወዓለ እቶም ኣወሃሃድቲ ሓቢሮም ነይሮም እዮም። ኣብ ምእተዊ ናይዚ መስራቲ ጉባኤ ሓው ናስር ኑር ነዚ ማሕበር ኣብዚ ዕለት ንዘብፅሐ መስርሕ ብከምዚ ዝስዕብ ከም ዘብርህን ብቐዳምነት ካብቲ ዝጠቐሶ ፈላሚ ሓሳብ ኣብ ምምስራት እዚ ማሕበር ማለት ቅድሚ 9 ወርሒ ኣቢሉ እዚ ማሕበር ብርጌድ ንሓመዱ ሰማያዊ ሰውራ ሓሳብን ዕላማን ናይዚ ሕጂ ተጋቢኡሉ ዘሎ መድረኽ ብራእይ መራሕቱ ተመዚኑ ብቅርፂ ሃገራዊ ማሕበር ኤርትራውያን ደለይቲ ፍትሕን ምጥርናፍን ኣገዳስነቱ ዓብዪ ምዃኑ ድሕሪ ምግላፅ መጀመርያ ደገፎም ስለ ዝረኣዩን ብኮሚቴ ክሰርሕ ዝፀንሐ